ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምዃምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? ሳድሳይ ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ምዕራፍ 3 ፍቕዲ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሪኣ ኪበልዕ እዩ። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ፣ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና፣ ንብዘሎ ስጋኦም እውን ብኡ ኢና እነቕንዖ። እንሆ፣ መራኽብ ድማ ክንድዚ ዓበይቲ ክነሰንሲ፣ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ፣ ብዓብዪ ነገር ትምካሕ። እንሆ፣ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ፣ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዘቐትል ሕንዚ ዝመልአት እያ። ብኣኣ ጌርና ንጎይታን ነቦን ንምርቕ። ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ክትፍልፍል ይከኣላ እዩ? ኣቱም ኣሕዋተይ፣ ኦም በለስዶ ፍረ ኣውልዕ ክትፈሪ ይከኣላ እዩ? ወይ ተኽሊ ኣውልዕ፣ ተኽሊ ወይንስ ፍረ በለስ? ከምኡኸ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ፣ ይብል ቃል እግዚኣብሔር። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። መርገምን በረኸትን ኣብ ትሕቲ ዝብል ትምህርቲ፣ እቲ ቀዳማይ ክፋል መርገም ንዝብል ሓሳብ ኢና ንርኢ ዘሎና። ኣብ ትሕቲ እዚ መርገም ዝብል ሓሳብ፣ ኣብ ዘበን ብሉይ ኪዳን መርገም ሰባት ዶብ ስምምዕ ሰጊሮም መታን ከይሓልፉ ከም ማሕላ ኪዳን ገይሮም ዝጥቀምሉ ቋንቋ ምንባሩ፣ መርገም ሓይልቶም ዝጸልእዎም ሰባትን መባእስቶምን ንምድካም፣ ንጸላእቶም ንምስዓር፣ ወይ ከኣ ቁጣዖም ንምግላጽ ከም ፍርቂ ሓይሎም ገይሮም ዝጥቀምሉ ዝነበሩ ቃላት ሓይሎም ምንባሩ ገሊጸ ነይረ። መርገም ዶብ ስምምዕ ንኸይጠሓስ ዝቐውም ማሕላ ብቐዳማይ ደረጃ ኢልና ርኢናዮ። ብኻልኣይ፣ መባእስትኻ፣ ጸላእትኻ ክኸውን እትደልዮ ወይ ድማ ጸላእትኻ ክኾኑ እትደልዮ፣ ክረኽቦም፣ ክገጥሞም እትምነዮ ሕሱም ትምኒት ምዃኑ፣ መርገም ቃላት ቁጥዓ ምዃኑ፣ መርገም ቃል ጸርፍን ምፍዳይ ሕነን ምዃኑ፣ መርገም ሓይሊ ሰባት ንምድካም ዝዝረብ ቃላት ጥንቆላ ምዃኑ፣ መርገም ቃል ፍርድን ኩነኔን ምዃኑ ድሕሪ ምርኣይ፣ ኣብ ሳብዓይ ነጥቢ ዝረኣናዮ፣ ኣብ ወለዲ ዝነበረ ተርእዮታት ኣብ ውሉድ ክድገሙ ከለዉ ድማ መርገም ዝብል ኣምራት ከም ዘሎ፣ ነዚ ልዒልና መርገም ድዩ ወይስ ኣይፋሉን? እዚ ከም ዝኣመሰለ ሓሳብ ካብ ውርሲ ወይ ብውርሲ ካብ ወለዲ ዝመሓላለፉ ተርእዮታት ንብዙሓት ሰባት ዘሰክፎም ነጥቢ እዩ። ካብ ወለድና እዝን እትን ወሪስና ዝብሉ ሰባት፣ ወይ ከኣ ካብ ወለዲ እተወርሰ መርገም ስድራ ቤት ኣለካ ኣለኪ ዝበሃሉ ሰባት ብዙሓት እዮም። ስለዚ እዚ ኣብ ብዙሓት ዘሎ ሕቶ ስለ ዝኾነ፣ እዚ ከምዚ ዝኣመሰለ ውርሲ ወለዲ መርገም ድዩ ወይ ኣይፋሉን ዝብል ሓሳብ ዝሓለፈ ጀሚርና ተዘራሪብና ነይርና። በዚ ገጽ እዚ ካብ ዝረኣናዮም ንኣብነት መኻንነት ኢልና። ኣብ ብሉይ ኪዳን ኮነ ኣብ ሓድሽ ኪዳን ካብ ውሉድ ናብ ወለዶ እናሰገረ ዝረአ ተርእዮ ሓደ ካብቶም ከምኡ ዝኣመሰሉ ተርእዮታት ውርሲ መኻንነት እዩ። መጽሓፍ ቅዱስ ብመርትዖ ኣቐሚጥዎ ከም ዘሎ፣ ኣብ ገለ ስድራ ቤታት ናይ መኻንነት ዘርኢ ተደጋጋሚ ስለ ዝረአ ወይ ተርእዮታት ብተደጋጋሚ ስለ ዝረአ፣ ከም ውርሲ ሓረግ ትውልዲ ወይ ከኣ ኣብ ስድራ ቤታት ከም ዝነበረ ውርሲ መርገም ገይሮም ዝርእይዎም ሰባት ኣለዉ ኢልና ተዘራሪብና ነርና። ኣብ ዙርያ እዚ ሓሳብ እዚ እምበኣር ከም ኣብነት መጽሓፍ ቅዱሳዊ መርትዖ ጌርና ካብ ዘለዓልናዮም ሰባት እታ ቀዳመይቲ ሳራ እያ ነይራ፣ ወይ ሳራን ኣብርሃምን። መኻንነት ኣብርሃምን ሳራን ተመልኪትና። ድሕሪ መኻንነት ኣብርሃምን ሳራን ብኻልኣይ ደረጃ ዝረኣናዮ መኻንነት ኣብቲ ዓሌት ርብቃ ነይራ፣ ወይ ድማ ርብቃን ይስሐቅን ማለት እዩ። ስለዚ ኣብርሃም ኣብ ዘርኡ ን25 ዓመት ዝኣክል ብመኻንነት ክጸንሕ ከሎ፣ ድሕሪ ኣብርሃም ድማ ይስሐቅ መጺኡ ተወሊዱ 20 ዓመት ከኣ ይስሐቅን ራሄልን ከኣ ኣብ መኻንነት ጸኒሖም ብዘይ ውላድ 20 ዓመት። ብዛዕባ እዞም ሰባት እዚኣቶም ኣብ ዘመኖም እንተንነብር፣ ኣብ ዘመንና እንተዝነብሩ ክበሃል ዝኽእል ነገር እንታይ እዩ እንተ ደኣ ኢልና፣ እዚ ሎሚ ንዓይን ንዓኻትኩምን ዝስምዓናን ሰባት ዝብልዎን ዘለዉ ኣበሃህላ ጥራሕ እምበር ካልእ ኣይምኾነን። ካብኡ ሓሊፍና ራሄል ንሪኣ። ራሄል ከኣ ርኢናያ ብሳልሳይ ደረጃ። ራሄልን ያዕቆብን ከኣ መኻናት ነይሮም። ያዕቆብ ብርግጽ ካብ ልያ ውላድ ነይሮም እዮም፣ ግን ራሄልን ንሱን ኣይወለዱን። ረኣይዎ ሕጂ ብሩኻት ኣሕዋተይ፣ ኣብ ጫማ እግሪ ናይዞም ሰባት እዚኦም ኣቲና ወይ ኩነቶም ናይዞም ስድራ ቤት እዚኣቶም ኣባና እንተ ደኣ ኣምጺናዮ፣ ኣብ ዓሌትና ኣብ ስድራና እንተ ደኣ ኣምጺናዮ፣ ከምዚ ዝኣመሰለ ተደጋጋሚ ነገር ኣባና ክረአ ከሎ ዝስምዓና ስምዒት ኣሎ። ኩሉ እዋን ናይ እንዳማትካ ስምዒት ኣይርድኣካን እዩ። ስምዒት ናይ ብጾትካ ወይ ስምዒት ካልኦት ስምዒትካ ክኸውን ዝኽእል ኣብ ጫማ እግሮም ክትረግጽ ከለኻ ጥራይ እዩ፣ ወይ ኣባኻ ከም ዝኾነ ጌርካ ክትሓስቦ ከለኻ ጥራይ እዩ። ስለ ዝኾነ ብዙሕ ግዜ ዝሰምዓናዮ ስብከታት፣ ትምህርትታት እኳ ኣብ ዙርያ እዚ ሓሳብ እዚ እንተሃለወ፣ ኣብ ዘርኦም ግን እናሰዓበ ይመጽእ ከም ዝነበረ ምናልባት ዘየቕለብናሉ ክንከውን ዝከኣል እዩ። እዚ ታሪኽ እዚ ከየቕለብና ኣብ ዘርእና ሓሊፉ ወይ ርሒቑ ገለ ነገር እንተጋጠመ ግን ዓብዪ ምይቑታ ይፈጥረልና። ከምኡ ዶ ኣይኮነን? ኣብዚ ዘርኢ እዚ ክትርእዩ ከለኹም ብተራ ካብ ኣብርሃም ጀሚሩ ናብ ይስሐቅ፣ ካብ ይስሐቅ ጀሚሩ ናብ ያዕቆብ ክድይብ ከሎ ኢኹም ትርእይዎ። ተር ኢሉ ካብ ኣቦሓጎ ናብ ኣቦ፣ ካብ ኣቦ ናብ ውሉድ ዝመጽእ ነገር ኣብ ህይወትኩም ኣሎ ዶ? ከየቋረጸ መስመር ከይበተኸ ኣቦሓጎኹም ወይ እንዳቦሓጎኹም ዝነበረ ጸገም ኣብ እንዳቦኹም፣ እንዳቦኹም ዝነበረ ጸገም ኣባኻትኩም ዝሰገረ ኣሎ ዶ ትፈልጥዎ ነገር? ንዓይ ክትነግሩኒ ኣድላይ ኣይኮነን፣ ግን ዘክርዎ። ብሸነኽ እንዳ ኣደ ድማ ከምኡ፣ ካብ እንዳ ኣቦሓጎ ዝነበረ ናብ እንዳ ዓባይ፣ ወይ ካብ እንዳ ኣደ ዓባይ ዝነበረ ናብ እንዳ ዓባይ፣ ካብ እንዳ ዓባይ ዝነበረ እንዳ ኣደ ዝመጸ ነገር፣ ካብ እንዳ ኣደ ሓሊፉ ናባኺ ወይ ናባኻ ዝሰገር ነገር ኣሎ ዶ? እሞ እቲ ስምዒት ብግቡእ ክርድኣና ኢለ እንዴ? ኣሎ እንተ ደኣ ኮይኑ፣ ብዛዕባ እዚ ኣብ ቤትኩም ዘሎ እናተወራረሰ ዝመጸ፣ መስመር ከይበተኸ ዝመጸ ነገር እንታይ ትሓስቡ? ወይ እንታይ ሓሲብኩም ኣለኹም ቅድሚ ሕጂ? ከመይ ዝመሰለ ምዩቕታ ኣለኩም? ኣብ ገለ ገለ ኣጋጣሚታት መርገም ወለዶ ዝበሃል ዘረባ ክዝረብ ከሎ ቀልጢፉ ቅጅል ዝብለኩም ንሱ ዶ ኣይኮነን? ኣብ ጸሎት፣ ኣብ ስብከት፣ ኣብ ትንቢት ብዛዕባ እዚ ኣብ ወለዶታት ዘሎ መርገም ወይ ድማ ካብ ዓሌት፣ ካብ እንዳቦ፣ ካብ እንዳኖ ሰጊሩ ዝበሃል መርገም ንኻልኦት ክዝረብ ከሎ፣ እቶም ናይዚ ጉዳይ እዚ ግዳያት ከም ዝኾንኩም እትቖጽሩን እትሓስቡን ንስኻትኩም ጥራይ ኩነትኩም እትፈልጥዎ፣ ካልእ ማንም ነገርኩም ዝፈልጦ ዘየለ፣ ንስኻትኩም ጥራይ ትፈልጥዎ ክነስኹም፣ ንኻልኦት ዝበሃሉ ኣባህላታት ከምዚ ዝኣመሰለ ኣብ ዙርያ መርገም ዝዝረብ ዘረባ ክስበኽ ከሎ፣ ትንቢት ክንገር ከሎ፣ ወይ እውን ክጽለ እንከሎ ክትሰምዑ ከለኹም ዝስምዓኩም ስምዒት እንታይ እዩ? ሓቂ ክንዛረብ፣ ሕማምና መታን ክፍወስ፣ ቁስልና ከይሓባእና ከነውጽኦ እንተ ደኣ ኮይኑ፣ ንስኻትኩም መርገም ከም ዘለኩም ኢኹም ኣብ ውሽጥኹም ዝስምዓኩም ስምዒት። ወይ "ጎይታ፣ እዚ መርገም እዚ ስበረለይ" ኢልኩም ዶ ኣይጸለኹምን ኢኹም? "ዋ ኣምላኽ፣ ንዓይ ከኣ ርድኣኒ" ኢልኩም ርእስኹም ምስቶም መርገም ኣለዎም ዝበሃሉ ዘለዉ ሰባት፣ ዝበሃሉ ዘለዉ እየ ዝብል ዘለኹ። መርገም ዘለዎም ሰባት ኣይበልኩን፣ ፈላሊኹም ስምዕዎ እቲ ዘረባ። ምስቶም ከምኡ ዝበሃሉ ዘለዉ፣ እንተ ብትንቢት፣ እንተ ብመልእኽቲ፣ እንተ ብስብከት፣ እንተ ብጸሎት፣ እንተ ብምኽሪ፣ ብዛዕባ መርገም ዝዝረቦም ዘሎ ውልቀ ሰባት ክትሰምዑ ከለኹም ምይቑታኹም ኣይወሰኸን ድዩ? ንኣይ ከኣ ኢልኩም ከም እተረግሙ ሰባት ጌርኩም ርእስኹም ኣይተቐበልኩማን ኣይተዛረብኩምን ዲኹም? ኣብዚኣ ደው በሉ እሞ ርእስኹም ረኣይዋ። እወ እንተኾይኑ እወ በሉ። ንፈውሲ ስለ ንዛረብ ዘለና። ከምኡ ዝኣመሰለ ስምዒት ተፈጥረልኩም። ርእስኹም ምስቶም ተረጊሞም ዝበሃሉ ዘለዉ ወይ መርገም ኣለዎም ዝበሃሉ ዘለዉ ሰባት፣ ኣብ ዕዳጋ መርገም ዝሰራዕኩማ ሰባት፣ ኣመንቲ ክንስኹም እየ ዝዛረብ ዘለኹ። ኣለኹም ዶ? እስከ ክርእየኩም ሕጂ። እግዚኣብሔር ይባርኽኩም። ካልኦት ከለኹም ዶ? ንኣኻትኩም ንፈውስኹም ዝኸውን መልእኽቲ ስለ ዘለኒ፣ እቶም እወ ትብሉ ዘለኹም ሰባት ፈውስኹም ሎሚ ተጸባበዩ። ኣለኹም ተኾንኩም ካልኦት ክርእየኩም። እግዚኣብሔር ይባርኽኩም። ሰለስተ ሰባት ርኢ ኣለኹ። እዚኦም ሓቂ ዝዛረቡ ዘለዉ ሰባት እዮም። ግዲ ብልኩምን እንታይ ግድኹምን፣ ጉባኤ ብጉባኤኡ ከምኡ ዝኣመሰለ ስምዒት ክህልዎ ከም ዝኽእል ጥርጥር የብሉን። እግዚኣብሔር ይባርኽኩም። ቁጽሪ ሰባት እናወሰኸ መጽእ ኣሎ። ሕጂ ተውዕሎ ኣለዉ። ንፈውስኹም እዩ። ተባረኹ። ዝያዳ ወስኹ ኣለዉ ሰባት። ሓቂ እዩ ዝብሩኻት። ሓቂ እዩ። ከም ሓበሻ፣ ከም ኤርትራውያን፣ ከም ኢትዮጵያውያን ንሕና እዚ ነገር እዚ የብለይን ስምዒት ዝብል ሰብ እንተ ደኣ ሃልዩ ጥሒሱ ዝወፀ እምበር ካብ መጀመርያ ንኹልና ዘሰንብደና ድምፂ እዩ ነይሩን ዘሎን። ምናልባት ንገለ ኣየናይ ካብ ሓበሻ እተወልደ፣ ካብ እዚ ኤርትራውን ኢትዮጵያውን ዘርኢ ወይ ህዝቢ እተወልደ ሰብ እዩ ብዛዕባ መርገም ከይሰምዐ ዝዓበየ? ኣብ ዝሓለፈ ከም ዝበልኩኹም ኣባናን ኣብ ደቅናን ናብዚ ክልተ ወለዶ እዚ ፍልልይ ኣሎ። ክብሪ ንኣምላኽ ይኹን። ወለዶ ይቕየር ኣሎ ሕጂ። ወለዶ ይቕየር ኣሎ። ኣተሓሳስባ፣ ኣረኣእያ፣ ኣካውና ይቕየር ኣሎ። ኣብቲ ቀዳማይ ወለዶ፣ ኣብ ዓዲ እተወልደ ወለዶ፣ ኣነን መዛኖይን ካልኦት ኩሎም ኣብ ዙርያ እዚ ናትና ወለዶ ዘሎ ሰባት ብምሉእና ካብ መጀመርያ ክንውለድ ከለና ወይ ተወሊድና ክንዓኩኽ ከለና ካብ ዝሰማዕናዮም ብዙሓት ኣሰከፍቲ ቃላት ሓደ እቲ ዓብዪ ስፍራ ክሕዝ ዝኽእል ዝበሃል መርገም እዩ። ኩዕሾ ክንጻወት ከሎና ንኣብነት ኣብቲ ከባቢ ገዛውትና እንተ ደኣ ነይሩ ጸወታና፣ እታ ኩዕሾ ካባና ሓሊፋ ኸይዳ ስጡሕ እኽሊ ናይ ጎረቤት እንተ ደኣ ተንኪፋ እሞ እኽሊ ቁሩብ በቲናትለን ጎረባብቲ ረጊመናን ኣለዋ። ግደፍዎ ንሰብ እቲ ዘዕበየና ማሕበረሰብ ተራጋማይ ካብ ምዃኑ ዝተላዕለ ንእንስሳ እኳ ክረግም ሰሚዕና ኣለና። ክንደይ ኢኹም እንስሳ ክርገም ሰማዕኩም? ግደፍዎ ንሰብ እየ ዝብለኩም ዘለኹ። ግደፍዎ ንሕና ኩዕሾ ክንጻወት እኽሊ ንበቲናለን። ደርሆ እኳ ናብቲ እኽሊ ኣትያ እንድሕር ደኣ ክትበልዕ ረኺበናኣ ኣዴታትና፣ ጎረባብትና ክረግማ ከላ ሰሚዕና ኢና ኣለና። ኮስታሪት ግን ትምጻእ ኢለና እነተን ደረውህ። ዝገርም እኮ እዩ። ንደርሆ ከይተረፈ ተረጊመን እየን ኣዴታትና። ክትጥራይ ዘይኣክል ንምንታይ? እዘን ደርሆ እዚአን ኮስታሪት ግን ትምጻእ ዝብል ቃልሲ መርገም እዩ። ምኹስታር፣ ምጥፋእ፣ ዘይምህላው፣ ምውዳእ፣ ምጥራስ እየን ዝዛረባ ዘለዋ። መርገም፣ እተን ደረውህ ክሞታ ክጠፍኣ ዘየለዋ ክኾና፣ ንብረተን እኮ እየን፣ ገንዘበን እኮ እየን። ክብላዓ ዘለዋ ምግበን እኮ እየን፣ ስንቀን ቀለበን እኮ እየን። ንምንታይ ኣብ ልዕሊአን ዘይምህላው፣ ዘይምፍራይ ይዛረባ? ኣብ ገለ ኣጋጣሚ ድማ እተን ደርሁ ሕማም ኣትያ ኩስትር ክተብለን ከላ ትርእይወን። ሽዑ ኸዓ ኣይ ክብላ ከለዋ ኸዓ ትሰምዕወን። እንታይ ዕድል ነይሩኒ እዩ ደቀይ? ዘጥረኽዎ መፍረ ዘይኮነለይ፣ ዘይብርክተለይ ኢለን ከኣ ከማርራ ትሰምዖን። ትማሊ ይራገማ ነይረን። ቃለን ኣብ ባይታ ወዲቑ ብገለ መንገዲ ተን ዝረገመአን ከምኡ ኮይነን። ተመሊሰን መጉረምረምቲ፣ ሓዘንቲ፣ ጓሃይቲ ከኣ ንሳተን ኮይነን። ምናልባት እታ ደርሆ ብቐጥታ ናታ ኣይኮነትን። ናይ ጎረቤት ክትከውን ትኽእል እያ። ሳብ ዝረገመቶ ጎረቤት ከኣ ትጉህላ፣ ሓፍታ ኣዳናኣ ክትከውን ትኽእል እያ። ወይ እውን ናታ እውን ክትህሉ ትኽእል ኣብ ማእኸል ተን ዝርገማ ዘለዋ ደርሁ። ኣብ መንእሰያትና ኸ ከምዚ ዝኣመሰለ መርገም ኣይፈሰሰን ድዩ? ኣእዛንና እናሰምዓ ከለዋ ጎረባብትና ከምኡ ኢለን ኣይረገማናን ድየን? ኣቱም ቆልዑ ብዝብል ቃል እኽሊ ስለ እተኻዕወስ ቆልዑ ክኹስተሩ። ብርግጽ ብልበን ኣይኮነን። ብርግጽ ክብልኦ ከለዋ ነቶም ቆልዑ ወዳኢትኩም ትምጻእ፣ ኮስታሪትኩም ትምጻእ ዝብሉ ዘይጥዑማት ቃላት ካብ ኣፈን ክወጻ እንከለዋ፣ እቶም ቆልዑ ክሞቱ ደልየን ኣይኮናን፣ ግን ካብ ኣፈን ወጺኡ እዩ፣ ኣይትረስዑ። ስልጣን ሞትን ህይወትን ኣብ መልሓስ እዩ ዘሎ ዝብል ቃል ኣይትረስዑ። ሰብ ከም ኣምላኽ ኮይኑ ተፈጢሩ ዝበልናዮ ቃል ኣይትረስዑ። ክብል እሞ ኪኾነሉ እተፈጥረ እዩ ሰብ። ጽቡቕ ተዛረብ፣ ሕማቕ ተዛረብ፣ ኣብ ፍጥረትካ ኣምላኻዊ መልክዕ ስለ ዘሎ፣ ተዛሪብካ፣ ኣዚዝካ፣ ጸዊዕካ፣ ኢልካ ክኾነልካ ከም ዝኽእል ስለ እተፈጠርካ ኣይትረስዕ። ተረድኣዮ ኣይትረድኣዮ፣ ኣብ ልሳንካ ክልተ ፍረ ኣሎ፣ ወይ ፍረ ሞት ወይ ፍረ ህይወት። እሞ እቲ እተረግመ ቀደም ብቆልዑና ዝሰማዕናዮ መርገም ሕጂ ብዒንትና ንሪኦ ኣሎና ዶ ኣብ ዙርያና ወይስ ኣይረኣናዮን? ካብዛ ሕጂ ዝበልኩኹም ቃል ከይወጻእኹም። ንእሽቶ ጉድለት ስለ እተረኸበት ንመንእሰያተን ንደቀን ኮስታሪትኩም ትምጻእ ዝበለኦ ቃል ሕጂ ኣብ ኩሉ መገዲ እናጸንሐ መንእሰያት ሃገርና ዝኾልፎም ዘሎ እንታይ ኮን ይኸውን ኢልኩም ትሓስቡ? ኣብ ዘዝኸድዎ መዐንቀፊ ዝኾኖም ዘሎ ቃል እንታይ ኮን ይኸውን ኢልኩም ትሓስቡ? ዕድል፣ ኣጋጣሚ፣ ሰይጣን፣ ብዙሕ ግዜ ጸገምና ዝኾነ ይኹን ሕማቕ ነገር ምስ ሰይጣን ኣተሓሒዝና፣ ሰይጣን ገይርዎ፣ ሰይጣን ከምዚ ገይሩ፣ ዲያብሎስ ከምዚ ኮይኑ እናበልና ንኸይድ ሰባት ኢና። ፈላሊና ግን ክንፈልጦ ክግድልየና እዩ። ሰይጣን ብዘይካ እቲ ካብ ኣፍና ዝወጸ ሕሱም ቃል ሓንቲ ክገብር ከም ዘይክእል ሎሚ ፍለጡ። እቶም ዘይትፈልጡ ማለት እየ። ክደግመልኩም እየ። ሰይጣን ካባኻትኩም ቃል ከይወጸ፣ ትእዛዝ ከይወጸ፣ ፍቓድ ከይወጸ እንከሎ ሓንቲ ክገብር ኣይክእልን እዩ። ግደፍዎ፣ ከም ኣመንቲ ክንዛረብ፣ ከም ልምዲ ህዝብናን ፍልጠት ህዝብናን፣ እቲ ምንም ቃል ኣምላኽ ዘይፈልጥ ዘዕበየና ማሕበረሰብ ከይተረፈ፣ ንሰይጣን ኣይትሃቦ ስልጣን ክብል ከሎ ሰሚዕኩም ኣለኹም። ንሰይጣን ኣይትሃቦ ስልጣን ክብሉ ከለዉ ወለድና እንታይ ማለት እዩ? እንታይ ማለቶም እዩ? ብዘይካ ስልጣንካ ሰይጣን ስልጣን የብሉን እዮም ዝብሉ ዘለዉ። ስልጣን ንመን ሂቦ እግዚኣብሔር? ንሰብ። ደጋጊመ እብለኩም ኣለኹ፣ ዘፍጥረት ረኣይዎ ቀዳማይ ምዕራፍ ፍቕዲ 26 ክሳዕ 28። ንሰብ ከም መልክዑን ከም ምስሉን ገይሩ ስለ ዝፈጠሮ፣ ኣብ ነገራት ኩሉ ገዛኢ ክኸውን ምድርን ስልጣናን ምድርን ዝሃቦ ንሰብ እዩ። ሰብ ምስ ወደቐ እዩ ስልጣን ረኪቡ። ስለዚ ሰይጣን ክሰርሕ እንተኾይኑ ካባኻ ፍቓድ ክረክብ ኣለዎ። በዓል ስልጣን ንስኻ ኢኻ። ሰይጣን ክንቀሳቐሰሉ ዝኽእል ቃል ኣፍካ ይጽበ። ኩሉ እዋን ካብ ኣፍካ እንታይ ይወጽእ? ምኽንያቱ ንስኻ ኢኻ ተኣዛዚ። ንኣብነት ንበል፣ ኣብ መንጎ ስልጣን ኣቀማምጣ ስልጣን መንግስቲ ሓደ ሓለቓ ሽሕ እንተ ደኣ ሃልዩ ኮይኑ፣ ትሕቲኡ ዘሎ ተራ ወተሃደር ድዩ ወይስ መዓርጋት ትሕቲ ሓለቓ ሽሕ ዘለዉ ንዑ እዮም ዝጽበይዎ? ናይቲ ቦታን ናይቲ ከባብን ናይቲ ስራሕን ኣዛዚ ንሱ ተኾይኑ ማለት እዩ። ወይ ናይቲ ነፍሲ ወከፍ ኣብ ልዕሊኡ ስልጣን ዘለዎ ተኣዛዚ እዩ እቲ ታሕተዋይ ሰብ። መጽሓፍ ቅዱሳዊ ቋንቋ ክንዛረብ፣ እቲ ሓለቓ ሚእቲ ምስ የሱስ ክዛረብ ከሎ ዝበሎ ቃል ዘክርዎ። እንታይ ኢልዎ? ኣብ ትሕተይ ጭፍራ ኣለውኒ፣ ኣነ ኸኣ ኣብ ትሕቲ መላኺ እየ ዝነብር። እቲ ኣብ ልዕለይ ምልኪ ዘለዎ ክእዝዘኒ ከሎ እእዘዞ ማለት እዩ። እቶም ኣብ ትሕተይ ዘለዉ ጭፍራ ድማ ነቲ ሓደ ንዓ ክብሎ ከለኹ ይመጽእ፣ ነቲ ሓደ ካልእ ከኣ ኪድ ክብሎ ከለኹ ይኸይድ። ንስኻ ድማ ኣብ ኩሉ ፍጥረት ስልጣን ኣለካ እሞ ኢልዎ ንየሱስ ክርስቶስ። ሓንቲ ቃል በል ወደይ ከኣ ይሓዊ ኢልዎ። በቃ። እዚ ሰብኣይ እዚ እምነት ካበይ ኣጥርይዋ እንተ ደኣ ኢልና፣ ካብቲ ስልጣን፣ ሕጊ ስልጣን ኣብ ስርሑ ዘለዎ ዝተማሃረ ሰብ ስለ ዝኾነ፣ ሕጊ ስልጣን ማዕርጋት ኣጸቢቑ ዝፈልጥ ስለ ዝነበረ፣ ከምቲ ኣነ እኳ ሰብ ክነሰይ ኣብ ትሕተይ ስልጣናት ሃልዮም ዘመሓድሮም ስልጣን ሓይልን ዘሎኒ፣ ከምኡ ኸኣ ንስኻ ኣብ ልዕሊ ኩሉ ፍጥረት ስልጣን ዘለካ ገዛኢ ኢኻ። ንቓል ገዛኢ፣ ንቓል በዓል ስልጣን ዘይእዘዝ ስልጣን የለን። እዚ ኣጸቢቐ እፈልጥ እየ ኢሉ ንእምነት ኮይንዎ ንየሱስ ከምኡ ኢልዎ። ክብሪ ንኣምላኽ ይኹን። እምበኣር ሰይጣን ዶ ይዓቢ ስልጣኑ ወይስ ንስኻ ወይስ ንስኺ? ግደፎ፣ ንስኻ ኣማኒ ስለ ዝኾንካ ብሽም የሱስ ስልጣን ኣለኒ ትብሎ ሰብ፣ ኣማኒ ዘይኮነ ሰብ እውን ከይተረፈ ክጥቀመሉ እንተኽኢሉ፣ ኣምላኽ ኣብ ውሽጡ ኣቐሚጥዎ ዘሎ ኣብ ኩሉ ሰብ ዘቐመጦ ፍጥረት፣ ምኽንያቱ ኣማኒ ካብ ካልእ ፍሉይ ጭቃ ኣይተፈጥረን። ዳሕራይ ብክርስቶስ ዝተሓደሰ ህይወቱ ካልእ ታሪኽ እዩ። ኩልና ግን ካብ ሓደ ሓሳብ እግዚኣብሔር ተፈጢርና፣ ከም መልክዕን ምስልን ኣምላኽ ምዃን ዝብል ምኽሪ እግዚኣብሔር። ስለዚ እቶም ኣብ ግዳም ዘለዉ ወይ ከኣ ኣብ ምድሓን ዘይመጹ ወለድና እውን ከይተረፈ ንሰይጣን ኣይትሃቦ ስልጣን ክብሉ ከለዉ ዝርድኦም ነገር ኣሎ። ሰብ በዓል ስልጣን ኮይኑ ተፈጢሩ እዮም ዝብሉ ዘለዉ። እቲ ስልጣን ኣበይ እዩ ዘሎ? ኣብ መንኩቡ ኣይኮነን፣ ኣብ መልሓሱ እዩ። ከም ኣምላኽ ክዛረብ እሞ ክኾነሉ ክፈጥር ዝኽእል ኮይኑ ስለ እተፈጥረ ሰብ፣ ክእዝዝ እተፈጥረ ሰብ ስለ ዝኾነ፣ ምኽንያቱ ንምድሪ ግዝእዋን ምለኽዋን ስለ ዝበለ ብቓላቱ ክእዝዝ ኣለዎ ምድሪ። እምበኣር ሕጂ ንመለስ ናብቲ ሒዝናዮ ዘለና ሓሳብ። ንዝኾነ ይኹን ነገር ሰይጣን ገይርዎ ክንብል ከለና ጌጋ እዩ። ሰይጣን እወ ገይርዎ ክኸውን ይኽእል እዩ። ኣዛዝን ወይ ሓጋግን ፈጻም ሕግን ዝበሃል ስርዓት ኣሎ። ሓጋግ ሕጊ ኣካል ኣሎ፣ ንኣብነት ቤት ፍርዲ። ነዚ ሰብ እዚ ክእሰር ንኽንድዚ ዓመት ፈሪድዎ። እዚ ሓጋግ ሕጊ እዩ። ሕጊ ካብ ቤት ፍርዲ ወፂኡ። ቤት ፍርዲ ግን ሒዙ ነዚ ሰብ እዚ ብእጅግኡ ሒዙ ወይ ድማ ብኽሳዱ ሓኒቑ ናብ ቤት ማእሰርቲ ሒዝዎ ኣይከይድን እዩ። ቤት ፍርዲ ኣብ ቤት ማእሰርቲ ናቱ ክሕልዎ ኣይነብርን እዩ። ንመን እዩ ዝቦ? ፈጻም ሕጊ። ፈጻም ሕጊ መን እዩ? ፖሊስ። ሓጋግ ሕጊ ቤት ፍርዲ ክኸውን ከሎ፣ ቤት ፍርዲ ንዝኣወጆ ኣዋጅ፣ ቤት ፍርዲ ንዘውፅኦ ሕጊ ወይ ንዝኣዘዞ ትእዛዝ፣ ፈጻም ትእዛዝ ቤት ፍርዲ ፖሊስ እዩ። ፖሊስ ነቲ ሰብ ይወስዶ እሞ ክንድቲ ተባሂልዎ ዘሎ ግዜ ቆጺሩ ኣርዩ ይኣስሮ። ማይ መከራን እንጌራ መከራን ይብልዖ። እተን ግዜያት ምስ ተወድኣ ፖሊስ ብፍቓዱ መዓልቲ ከናውሕ ኣይክእልን እዩ። ወይ ከዓ ቅድሚ እተን ግዜ ብፍቓዱ ቆሪጹ እተን መዓልታት ከውፅኦ ኣይክእልን ነቲ እሱር። ኣይክእልን እዩ። ምኽንያቱ ሕጊ ብልዕሊኡ ኣሎ። ሓጋግ ሕጊ እምበኣር ቤት ፍርዲ ክኸውን ከሎ ፈጻሚ ሕጊ ፖሊስ እዩ። ግዳይ እቲ ሕግን ተፈጻሚ ሕግን ኮይኑ ዘሎ ድማ እቲ ገበነኛ እዩ። እምበኣር ሓጋግ ሕጊ ንስኻ ኢኻ። ካብ ኣፍካ ዝወፁ ቃላት ዝጽበ ፈጻሚ ሕጊ ኣፍካ ክኸውን ኣብ ግዳም ኮይኑ ዝቋመተካ ድማ ኣሎ። ንሱ ኸ መን እዩ? ዲያብሎስ ወይ ድማ መንፈስ እግዚኣብሔር። ከም ኣማኒ ናይ እምነትን ዓወትን ቃል ካብ ኣፍካ ክወፅእ እንከሎ ንቃላትካ ዘፈጽም መንፈስ ኣምላኽ ኣሎ። ከም ኣማኒ ቃል ስንፍናን ዕሽነትን ካብ ኣፍካ ክወፅእ ከሎ ድማ ካብ ኣፍካ ዝወፀ ቃል ከተግብሮ ኩሉ እዋን ዝሕልወካ ናይዚ ዓለም እዚኣ ገዛኢ ኣሎ። ጸልማት፣ ኣብ ጸልማት ዝገዝእ ዲያብሎስ ኣሎ። መላእኽቱ ኣለዉ። ከም ዘይኣማኒ ቃላት መርገምን ከምኡ ዝኣመሰሉ ሕመቕን ክትዛረብ ከለኻ ቃላትካ ወሲዱ ከፈጽም ዘለዎ ድማ ኩሉ እዋን ንኽፉእ ዝጸባበ እቲ ክፉእ ኣሎ። ስለዚ እቲ ስልጣን ኣብ መን እዩ ዘሎ? እምበኣር ኣብ ሰብ እዩ ዘሎ። እምበኣር ናብዘን ኣዴታት ተተመሊስና ብዘይ ኣፍልጦ ትዛረብዎ ቃላት ቀደም ሕጂ ንደቀና ኣብ ቅድሚኦም እናጸንሐ ይሕንኩሎ ኣሎ፣ ይሕንኩሎም ኣሎ። እቲ ምኽንያት ካልእ ኣይኮነን። ስልጣን ሞትን ህይወትን ኣብ መልሓስ ሰብ ስለ ዘሎ። ብፍላጥ ብዘይፍላጥ ንበሎ ኣየገድስን እዩ። እንታይ ክኸውን ኣብ ህይወት ሰባት ዝምነ ክፉእ ኣሎ። እቲ ክፉእ ትምኒቱ መተግበሪ መታን ክኸውን ካብ ኣፍካ ስልጣን እንተወፂኡ ነቲ ስልጣን ሒዙ ኸይዱ ነቲ ሰብ ኣብ ልዕሊኡ ኣደራዓት የወድቕ። መን? ዲያብሎስ። ስለዚ መጀመርያ ግን ዲያብሎስ ኣይኮነን። ብዘይካ ስልጣን ኣፍካ ንሱ ክገብር ስለ ዘይክእል ነዚ እዩ ንሕና ዘውፃናዮ ቃል ረሲዕና፣ ካብ ኣፍና ዝወፀ ቃል ረሲዕና፣ ኩሉ ናብ ዲያብሎስ መልገባ ጌርና ነልግቦ ዝበልኩም ነዚ እዩ። ንሕና እንተዘይንዛረብ ቃል ሞት፣ ቃል ፍርዲ፣ ቃል መርገም እንተዘይንዛረብ ኣብ ሰባት እቲ ዓድዮታት እቲ ግዳያት ኮይኖም ተቐበልቲ ዓድዮ ኮይኖም ኣይምርኣናዮምን። ነዚ እዩ መፅሓፍ ቅዱስ ካብ ኣፍኩም ዘይጠቅም ዘረባ ኣይውፃእ ዝብለና። ብፍላይ ከም ኣመንቲ ስልጣን ዘለዎም ሰባት ስለ ዝኾንና ብዙሕ ኢና ክንጥንቀቕ ዝግባአና። እንተሕረቑና እኳ ኣብ ልዕሊ ሰባት ኤህ ዝብል ቃል ፈጺምና ክነውፅእ ኣይግባእን እዩ። ምኽንያቱ ድራር ዲያብሎስ ከይንገብሮም ኣሕዋትና። ጥራሕ ንዓታቶም ኣይኮነን፣ ካብ ኣፍና ስለ ዝወፀ ካልእ ሕጊ ኸ ኣሎ። ዝረግመካ ርጉም ዝብል ቃል። እቲ ቃላት መርገም ካብ ኣፍና እንተ ደኣ ወፂኡ ዘርኢ ኮይኑ ኣብ ህይወትና ስለ ዝዝራእ ኣብ ካልኦት ዘይኮነስ ኣብ ህይወትና እውን ጸላኢ ከተግብሮ ስልጣን ኣለዎ። ምኽንያቱ ካብ ኣፍና ካብ ገዛኢ ካብ በዓል ስልጣን ስልጣን ስለ ዝወፀ ኣተግባሪ ስልጣን ንሱ ስለ ዝኾነ ነቲ ክፉእ ከተግብሮ ኣይዓርፍን እዩ። ምኽንያቱ ምንዮት ጸላኢ ክፉእ ጥራሕ ስለ ዝኾነ። ስለዚ እዩ ተጠንቀቑ ዝብለና መፅሓፍ ቅዱስ፣ ካብ ኣፍኩም ሕማቕ ዘረባ ኣይውፃእ ዝብሎ ነዚ እዩ። ምእንቲ ካልእ ጥራሕ ዘይኮነስ ምእንቲ ገዛእ ርእስና እታ ንፈትዋ ህይወትናን ቤትናን ክንብል ካብ ኣፍና ኣደራዕ ዘረባ፣ ካብ ኣፍና ሕማቕ ዘረባ፣ ዲያብሎስ ክበልዖ ዝደልዮ ቀለቡ ክኸውን ዝኽእል ዝሰማምዖ ሕሱም ዘረባ ካብ ኣፍና ፈጺሙ ክወፅእ የብሉን። ንዐን ቆሊቡ እዩ ዝኸይድ ንሱ። እምበኣር መርገም እዚ እዩ። ካብ ኣፍ ሰባት ኣሉታውነት ወሲዱ ጸላኢ ዲያብሎስ ኣብ ሰባት ከተርጉሞ ወይ ከዓ ከተግብሮ ዝጓየየሉ ቃላት ሞት እዩ። ቃላት በረኸት ተተዛሪብኩም ከዓ ዲያብሎስ ኣይፈትዎን እዩ። ርእሱ ይንቕንቕ። ኣያያያያይ፣ እዚ ይትረፍካ ይብለካ። ይትረፍ ይትረፍ ይብል። ኣእዛኑ ይዓብስ፣ ክሰምዖ ይደልን እዩ። ይሕሞ፣ የቐንዝዎ እዩ። ይወቕዖ፣ የነቓንቖ፣ ንመንግስቱ የፍርሳ እዩ። ንምንታይ ንበል? ንኣብነት ምስጋና፣ በረኸት፣ ሓጎስ ብዘለካ ምዕጋብ ክትዛረብ ከለኻ እግዚኣብሔር ይኸብር፣ ንስኻ ድማ በረኸት ትወርስ። ስለዚ በረኸት ካልኦት ዘይፈቱ ስለ ዝኾነ ጸላኢ፣ ንኻልኦት ክንባርኽ ዘይደሊ ስለ ዝኾነ፣ ብምብረኽና ንኻልኦት ሰባት ጥዑም ቃል ብምዝራብና ጥራይ ንፈታውን ንጸላእን ጥዑም ቃል፣ ቃል በረኸት፣ ቃል እምነት፣ ቃል ተስፋ፣ ቃል ደሓን፣ ቃል ሰላም ብምዝራብና ጥራይ እቲ ጸላኢ ዝሓሰቦ እናፍረስና ኣምላኽ ዝሓሰቦ ነተግብረሉ ስልጣን ካብ ኣፍና ስለ ዝወፅእ፣ እዚ ክርእን ክሰምዕን ከዓ ጸላኢ ስለ ዘይደሊ ርእሱ እናነቕነቐ፣ እናሕመሞ፣ እናቐንዘዎ ካብቲ ከባቢ ይሃድም፣ ክሰምዖ ዘይደሊ ቋንቋ ስለ ዝኾነ። ስለዚ መፅሓፍ ቅዱስ እንታይ ኢሉ? መርቑ፣ መርቑ እምበር ኣይትርገሙ። ክትምርቑ ከለኹም ኣሕዋተይ ቃል ህይወት ካብ ኣፍኩም ስለ ዝወፅእ፣ እቲ ቃል ህይወት ካብ ኣፍኩም መፂኡ መጀመርያ ኣብ ህይወትኩም ይዝራእ። ምኽንያቱ እቲ ዓያይ ቅድም ካብቲ ዘርኢ ፍሪኡ ክወስድ ይግብኦ ስለ ዝብል ሕጊ ኣምላኽ። ካብ ኣፍካ ክወፅእ ከሎ ዘርኢ፣ ናይቲ ዘርኢ መጀመርያ ተመጋቢ ንስኻ ኢኻ። ሓረስታይ ክዘርእ ከሎ ኩሉ እኽሉ ንዕዳጋ ኣየውፅኦን እዩ። መጀመርያ እቲ ዝሓፈሶ ቀውዒ ኣብ ገዝኡ ኣብ ቀፍኡ ቀለቡ እዩ ዘትርፍ። ቀለቡ ምስ ኣትረፈ እዩ ንዕዳጋ ዝሽየጥ ሒዝዎ ዝወፅእ። ስለዚ ድማ መፅሓፍ ቅዱስ እዚ ሕጊ ዘቕሚጥዎ ኣሎ። እቲ ዝሓርስ ሓረስታይ ወይ ድማ እቲ ዝዓይ ዓያይ ቅድም ፍሪኡ ክወስድ ይግብኦ እዩ። ስለዚ ክትዘርእ ከለኻ ቅድም ህይወትካ እያ ትጸግብ። ከብዲ ሰብ ካብ ፍረ ኣፉ ይጸግብ ድማ ስለ ዝብል ቃል ኣምላኽ፣ ቅድም ንስኻ ኢኻ ትጸግብ። ብምንታይ? ብሕሱም ኮነ ብጥዑም። ንምንታይ? ካብ ኣፍካ ስለ ዝወፀ። ሕሱም ካብ ኣፍካ ዝወፅእ እንተኮይኑ ናይቲ ሕሱም ፍረ ተቐላቢ መጀመርያ ንስኻ ኢኻ ትኸውን፣ እቲ ሰብ ኣይኮነን። ከብድኻ ቀዲሙ ዝመልእ፣ ናብራኻ ህይወትካ ዝመልእ በቲ ትዛረቦ ዘለኻ ስለ ዝኾነ፣ ካብ ኣፍካ ኩሉ ሻዕ ሕሱም ነገር ተውፅእ እንተኾንካ ኣብ ዙርያ ቤትካን ህይወትካን ዘጋጥመካን ትነብሮ ናብራን ንሱ እዩ ኩሉ እዋን። ጥዑም ከ ካብ ኣፍካ ጥዑም ዝወፅእ እንተኮይኑ ከዓ እቲ ጥዑምካ ንዕዳጋ ወሪዱ ንኻልኦት ተቐለብቲ ጥቕሚ ቅድሚ ምዃኑ መጀመርያ ቤትካን ህይወትካን ኣብኡ ተጠቃሚት ትኸውን። ቀለብካ እዩ ዝኸውን መጀመርያ ኣብ ህይወትካ እዩ ዝዝራእ። እምበኣር እቲ ሕጊ እዚ ካብ ኮነ፣ ናብዞም ዝበልናዮም ሰባት ኣብ ዘርኢ ተመሊስና እንተ ደኣ መጺና፣ ናትና ትንተና እዩ፣ ናትና ኣተሓሳስባ እዩ። ንንብርሃም፣ ንንርብቃ፣ ንንሳራ፣ ንንርብቃ፣ ንንራሄል መርገም ኣለዎም ክንብሎም ንኽእል ናትና ትንተና፣ ናትና ኣተሓሳስባ እምበር መጽሓፍ ቅዱሳዊ ትንተና ግን ፈጺሙ የብልናን። ኣይመስለኩምን? ሕራይ፣ ኣብርሃም ኣይወለደን፣ ሳራ ኸኣ ሓቂ። ድሕሪኦም ከኣ ይስሐቅ ኣይወለደን፣ ርብቃ ድማ ሓቂ። ድሕሪኡ ድማ ራሄል ኣይወለደትን፣ ያዕቆብ ከኣ እወ ሓቂ። እሞ እንታይ እንተ ዝብለኩም፣ እዚ ደኣ እንታይ ክትብሎ፣ ርኡይ መርገም እምበር ክብለኒ ይኽእል እዩ ሓደ። ግርም፣ መርገም እንተኾይኑ መጽሓፍ ቅዱሳዊ ትንተና ኣቕርበለይ እብሎ ኣነ። ምናልባት ኣብ ብሉይ ኪዳን ኣብ ዘርእኻ፣ ኣብ ዓሌትካ እተዋግርን መኻንን ኣይክትህሉን እያ ጽሑፍ እዩ ክብለኒ ይኽእል እዩ። እወ፣ እሞኸ? እምቧ፣ እንታይ እሞ ድልይዎ ደኣ? ኣባኻ መኻንን እተዋግርን ኣይክትህሉን እያ እናበለ ከሎ መጽሓፍ ቅዱስ፣ እንድሕር ደኣ ከምዚ ኮይኑ፣ በቃ ንሱ ርጉም እዩ ክብለኒ ይኽእል እዩ። መጽሓፍ ቅዱስ ሓደ ተደመሮ ሓደ ክልተ ኢልካ ትሰርዖ ስርዓት ምድማርን ምጉዳልን ስርዓት ሕጊ እዛ ምድሪ ኣይኮነን። ኣይኮነን። በዚ እዮም ብዙሓት ዝጋገዩ። ከምዚ ካብ ተጻሓፈ ከምዚ ማለት እዩ፣ ከምዚ ካብ ኮነ ከምዚ ማለት እዩ ዝብሉ ብማለት እዩ ዝኸዱ ሰባት ይጋገዩ። ናብቲ ሰረታዊ ሕጊ ቃል እግዚኣብሔር እንተመጺና ግን ኣብርሃም፣ ይስሐቅ፣ ያዕቆብ መጽሓፍ ቅዱስ ከም ዝነግረና እግዚኣብሔር ዝባረኾም ተባሪኾም ንዘርእታት፣ ንዓሌታት፣ ንወለዶታት በረኸት ምድሪ ክኾኑ ተፈጥሩ ሰባት ደኣ እምበር ከም እተረግሙ ሓንቲ ቃል ኣይትድግፈናን እያ። ስብሓት ንኣምላኽ ይኹን። ምስዚ ዝብሎ ዘለኹ ቃል፣ እወ፣ ቃል እግዚኣብሔር ከምዚ እዩ፣ ሓቂ እዩ ዝብል ሰብ ዝሰማማዕ ጥራይ ኣሜን ይበል። ክደግመልኩም እየ። ኣብ ብሉይ ኪዳን ከምዚ ተጻሒፉ ኣሎ ኢልና መልገባ ድርዕቶ እናጠቃዕና እናላገብና፣ ቃል ምስ ቃል እናላገብና እንሰርዖ ሕጊ፣ ሕጊ ሰብ እዩ። ከምዚ ካብ ኮነስ ከምዚ እዩ እንብሎ ኣበሃህላ ሰብ እዩ። ኣብርሃም ተረጊሙ እዩ፣ ሳራ ተረጊማ እያ፣ ይስሐቅ ተረጊሙ እዩ፣ ርብቃ ተረጊማ እያ፣ ያዕቆብ ተረጊሙ እዩ፣ ራሄል ተረጊማ እያ ክንብል ኣይንኽእልን ኢና። ከምኡ ንብል እንተ ደኣ ኮይንና ባዕላዊ ትንተና ጥራይ እዩ። ምናልባት እዞም ሰባት እዚኦም ሕጂ መጽሓፍ ቅዱስ ብዛዕባኦም ዝዛረቦ ስለ ዘሎ፣ ሱስ ሓቅኻ ክንብል ንኽእል ኢና። ንስኻ ኸኣ ኣይተረገምካን፣ ንስኺ ድማ ኣይተረገምክን። ምኽንያቱ እዚ ንብሎ ዘለና ኣብ ስድራ ቤትካ ኸኣ ኣሎ፣ ምናልባት ኣብ ስድራ ቤትኪ እውን ኣሎ። ካብ ቤተሰብ ዝመጸ እናመጸ ከም ዘሎ ዓይንኺ፣ ህይወትኪ፣ ታሪኽኪ፣ ናብራኺ፣ ስድራ ቤትኪ ዝብልዎ ኩሉ ትፈልጢ ኢኺ፣ ትፈልጥ ኢኻ። እሞ ነዚ እናረኣኹ ዓይነይ ክዕምት ድየ? ኣሉ ዶ ክብሎ እየ? ኣሎ እኮ ኣብ ስድራና ክትብለኒ ትኽእል ኢኻ። እወ ኣሎ። ኣነ ዝዛረበሉ ዘለኹ የለን፣ ክህሉ የብሉን፣ ክህሉ ኣለዎ ኣይኮንኩን። እዚ ስለ ዘሎ መርገም እዩ ኢልካ ግና ኣይትርዓም። ምኽንያቱ ብዛዕባኻ ጽሑፍ ኣይተጻሕፈን። ስለ ዝኾነ ብቐጥታ ንኣኻን ንኣኽን ዝኸውን መጽሓፍ ቅዱሳዊ ጥቕሲ ክህበካ እንተዘይከኣልኩ፣ ንኣይን ንኣኻን ተጻሕፈልና ቃል ግን ኣሎ። ብቐጥታ ብዛዕባና እንተ ዘይተጻሕፈ፣ ነገር ግን ብዛዕባና ንትምህርትና ተጻሕፈ ቃል ግን ኣሎ። ንሱ ኢና ንጠቅስ። ኣብርሃም ንኣና ተጻሕፈ ሕጊ እዩ። ይስሐቅ፣ ያዕቆብ፣ እዚኣቶም ንኣይን ንኣኻትኩምን ኣብነት ክኾኑና ዝጸሓፉ ሰባት እዮም። ካልኦት ርጉማት ከ ኣይፋልን፣ ካብኡ ደኣ እሞ ወጺና እንዲና። ንኻልኦት ተረጉሙ ሰባት ኣብነትና ጌርና ኣይነቐምጦምን ኢና። ምኽንያቱ ካብ ዕዳጋ መርገም ተሻይጡና የሱስ ክርስቶስ ወጺና ኢና። መስርዕና ምስ እኒ ብርሃም፣ ይስሐቅ፣ ያዕቆብ ደኣ እምበር መስርዕና ምስ እኒ ቃኤል ወይ ከኣ ምስ እኒ ካልኦት ኣይኮነን። ኣሃዱኻ ፍለጥ፣ ብርጌድካ ፍለጥ፣ ክፍለ ሰራዊትካ ፍለጥ፣ መስርዕካ ፍለጥ፣ ነገርካ ኩሉ ፍለጥ። እስኻ ኣሃዱኻ እንዳ 50 እንተ ደኣ ኮይኑ፣ ምስቶም እንዳ 72 እንታይ ኣለካ? ናቶም ሕጊ ኣለዎም፣ ናትካ ሕጊ ኣለካ። እስኻ ትወፍረሉ መውፈሪ ኣለካ፣ እሳቶም ዝወፍርሉ መውፈሪ ኣለዎም። ዝርድኣና ቋንቋ እየ ዝዛረብ ዘለኹ። እቲኣቶም ኣብ ከረን ኣለዉ፣ እቲኣቶም ከኣ ኣብ ዓሰብ ኣለዉ። እንታይ ኣራኺብዎም? ከምኡ እዩ መንፈሳዊ ዓለም ከኣ። የሱስ ክርስቶስ ጎይታ እዩ። ንኣይን ንኣኻን ኣብነት ክኾኑ ከም ደበና ምስክር ተቐሚጦምልና ዘለዉ ዝብሎም መጽሓፍ ቅዱስ እዞም ናይ እምነት ኣቦታት እዮም። ኣቦታትና እንብሎም ሓረግናን ዘርእናን ትውልድናን መበቆልናን መጺሉ እንብሎም እዞም ኣቦታት እዚኦም እዮም። ናብቲ እተፈንጫሕኩምሉ ከውሕን ናብታ እተዃዓትኩምላ ጉድጓድ ዔላን ጠምቱ ይብለና። ሓደ በይኑ ከሎ ጸዊዐዮ፣ ኣብዚሐዮ፣ ባሪኸዮን ኣፍርየዮን እየ ይብለና መጽሓፍ ቅዱስ። ንመን? ነብርሃም። ከውሒ ምፍንጫሕና ኣብርሃም፣ ጉድጓድ እተፈልፈልናላ ዔላ ሳራ እዮም። ስለዚ እዞም ሰባት እዚኦም ናትና ቅዲ እዮም። ናትና ኣብነት ዝኾኑ እዞም ናይ እምነት ኣቦታት እዮም። ከም ኣመንቲ፣ ከም ብክርስቶስ የሱስ ሓድሽን ዳግምን እተፈጥሩ ሰባት ኣብነት ጌርና ክንጠቕሶም፣ ኣብ ቅድሜና ሓወልቲ ጌርና፣ ቅዲ ጌርና ክንርእዮም ዝግብኣና፣ መገዶምን ኣኻይድኦምን ኣሰሮምን ክንስዕቦ ዝግብኣና፣ እቶም እተባረኹ ደኣ እምበር እቶም እተረግሙ ሰባት ኣይኮኑን። ምኽንያቱ ብበረኸት ንበረኸት እተጸዋዕና ዘርኢ እቲ ብሩኽ ኣምላኽ ስለ ዝኾንና፣ ኣብነትና ጌርና እነቐምጦም እቶም ኣብ ምይቑታን ስክፍታን ፍርሃትን ጭንቀትን ዘለዉ፣ እቶም ኣብ ዓቕሊ ጽበት ዘለዉ፣ ዕዳ መርገሞም ዘይተኸፍለሎም፣ ካብ ዕዳጋ መርገም ዘይተዓደጉ ሰባት ንሳቶም ኣይኮኑን። ቃላቶም ኣይኮነን። ኣብነት ህይወቶም ኣይኮነን። ንሳቶም ዝኸድሉ መገዲ ኣይኮነን። ንሕና ክንከደሉ ዝግብኣና መገዲ መን ይኹን ብዘየገድስ፣ እቶም ኣሉታዊ መገዲ ዝኸዱ ሰባት ዘይኮኑ፣ ክንከደሉ ዝግብኣና መገድና መገድቶም ናይ እምነት ኣቦታት እዩ። ኣሰር ጽድቅን እምነትን ሰዓብ እዩ ዝብል እቲ ቃል እግዚኣብሔር። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ እምበኣር ብሩኻት ኣሕዋተይ፣ መጽሓፍ ቅዱስ ንኣብርሃም ምዕራፍ 12፣ ኦሪት ዘፍጥረት 12 ክንርኢ ከለና፣ ብሸውዓተ ኪዳናት በረኸት ንኣብርሃም ዝባረኾ ኣምላኽ እዩ። ካብ ኣብርሃም ሓሊፍና ንይስሐቅ ክንምልከት እንከለና ድማ፣ ንይስሐቅ ከኣ ልክዕ እቲ ምስ ኣብርሃም ዝነበረ በረኸት ወሪሱ፣ በኹሪ ይስሐቅ በኹሪ ኣብርሃም ስለ ዝኾነ፣ ይቕሬታ፣ ይስሐቅ በኹሪ ኣብርሃም ስለ ዝኾነ፣ ከም በኹሪ ዕጽፊ ግደ ዝወረሰ እዩ፣ ዕጽፊ በረኸት። ሃሌሉያ። ኣብ ኣብርሃም ዝነበረ በረኸት ዕጽፊ ኣብ ይስሐቅ ኢና ንሪኦ። ያዕቆብ ክዛረብ ከሎ ምስ ዮሴፍ ድማ፣ ኣብ ኣባሓጎታትካ ካብ ዝነበረ በረኸት፣ በረኸት ኣቦኻ ይበዝሕ ኢልዎ። እዚ ኩሉ ድማ ኣብ ናላት ምንኣስ ኣሕዋቱ፣ ኣብቲ መስፍን ኣሕዋቱ፣ ኣብ መንበስበስታ ዮሴፍ ይኹን ኢሉ ክምርቆ ከሎ ድማ ንሰምዕ። ስብሓት ንኣምላኽ ይኹን። ስለዚ ኣብ ኣባሓጎታተይ ካብ ዝነበረ በረኸት ኣብ ኣቦታተይ ዝነበረ ይበዝሕ። ኣብ ኣቦታተይ ካብ ዘሎ በረኸት ድማ ናባይ ከም በኹሪ ዕጽፊ ኮይኑ ስለ ተቐመጠ በረኸተይ ይበዝሕ። በረኸት ኣምላኽ እናበዝሐ እዩ ዝኸይድ። ንስኻ እትወልዶም ውሉድ ድማ ካብቲ ኣባኻ ዘሎ በረኸት ናብኦም ክምቀል ከሎ ከም በኹሪ ውሉድ ዕጽፊ እናኾነ ይምቀል እሞ ካብቲ ኣባኻ ዘሎ በረኸት ከኣ ኣብ ደቅኻ ይበዝሕ። ስብሓት ንኣምላኽ ይኹን። ዕጽፊ በረኸት እናወረሱ ዕጽፊ በረኸት ዘውርሱ ሰባት ኮይንና ኢና ተፈጢርና። ኣብርሃም ክጽዋዕ ከሎ ጀሚሩ ብዘላ ምድሪ ንበረኸት ክኸውን ከም እተጸውዐ፣ ኣነ፣ ንስኻ፣ ንስኺ ክንጽዋዕ ከለና ድማ ብክርስቶስ የሱስ ኣምላኽ ኣብ ሰማያት ባሪኹ እዩ ጸዊዑና። ንበረኸት ክንከውን ተጸዋዕና ሰባት ኢና። ስለዚ እቲ ሕጊ፣ ኤፌሶን ምዕራፍ 1 ክንምልከት ከለና እዚ ቃል እዚ ይነግረና። እቲ ሕጊ እምበኣር ሕጊ በረኸት ካብ ኮነ፣ ተጸዋዕናሉ ሕጊ ማለት እየ። እቲ ዕላማ፣ ዕላማ በረኸት ካብ ኮነ፣ ተጸዋዕናሉ ዕላማ ማለት እየ። እቲ ፍቓድ፣ ፍቓድ በረኸት ካብ ኮነ፣ ተጸዋዕናሉ በረኸት፣ ተጸዋዕናሉ ፍቓድ ማለት እየ። ኣምላኽ ንጽቡቕ ፍቓዱ መግለጺ ክብሩ ክንከውን፣ ኣብ ምድሪ ብርሃን ዓለም ኮይንና ንዕኡ ንኽብሩን እነንጸባርቕ ሰባት ክንከውን ከም ብርሃን ጸዊዑና እምበር፣ ጭልምልም ዝብሉ ወይ ከኣ ብርሃን ዘይብሎም ጸልማታት ክንከውን ኣይጸውዓናን። ስብሓት ንኣምላኽ ይኹን። ኣብ ምድሪ ጣዕሚ ኣምላኽ ኮይንና፣ መቐረት ኣምላኽ፣ ጣዕሚ ኣምላኽ፣ ጣዕሚ ፍቕሩ እንታይ ከም ዝመስል ንዓለም ክንነግራ ተጸዋዕና፣ ጨው ክንከውን ተጸዋዕና ሰባት እምበር፣ ጨው ጣዕሚ ዘይብሎም ሰባት ክንከውን ኣይተጸዋዕናን፣ ንዕኡ ኣይተፈጠርናን። ተፈጠርናሉ ዕላማን ሕግን ብመንፈሳዊ በረኸት ዘበለ ብክርስቶስ ኣብ ሰማያት እተባረኹ ሰባት ኮይንና ኢና ተፈጢርና። ክብሪ ንኣምላኽ ይኹን። ምሳይ ኮንኩም እዚ ቃል እስከ ድግምዎ። ኣነ ብመንፈሳዊ በረኸት ዘበለ ብክርስቶስ ኣብ ሰማያት እተባረኽኩ ሰብ እየ። መጽሓፍ ቅዱስ ከምኡ ስለ ዝብል። ንኣይ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸኒ ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። እዚ እዩ ቋንቋና ክኸውን ዝግብኦ። ነናይ ጽባሕ ቋንቋናን ድምፅናን ክኸውን ዝግብኦ። ንኣይ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸኒ ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ዝብል ድምፂ እዩ ከነድምፅ ዝግብኣና። ካብ ዓራትና ብድድ ምስ በልና ድምፅና እዚ ክኸውን ይግብኦ። ናብ ዓራትና ክንድቅስ ምሸት ክንምለስ ከለና ድምፅና እዚ ክኸውን ይግብኦ። ናብ ውዕሎና ክንወፍር ክንወፅእ ከለና ከነድምፆ ዝግብኣና ትንፋስና እዚ ክኸውን ይግብኦ። ካብ ውዕሎና ናብ ቤትና ክንምለስ ከለና ድማ ክነውስኦ ዝግብኣና ኣዋጅና እዚ ክኸውን ይግብኦ። ስብሓት ንኣምላኽ ይኹን። ኣነ ብፍቕሪ ኣብ ቅድሚኡ ቅዱስን መንቅብ ዘይብሉን ሰብ ምእንቲ ክኸውን ቅድሚ ምስራት ዓለም ብኡ እተሓረኹ ሰብ እየ ዝብል ድምፂ ክኸውን ይግብኦ ድምፅና እቶም ብሩኻት። ኣነ በቲ ፍቁር ብኡ ተጸገኹ፣ ንውዳሴ ክብሪ ጸጋኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክኾኖ ቀደም እተመደብኩ ሰብ እየ ዝብል ድምፂ ክኸውን ይግባእ። እዚ ድምፅና ነንእዋን ደሃይና እዚ ክኸውን ይግባእ። ኣሜን ዶ ክሰምዓኩም? እዚ ባዕላዊ ሓሳበይ ምንዮተይ ኣይኮንኩን ዝነግረኩም ዘለኹ፣ ወይ ድማ ዓጀውጀውን ሃተፍተፍ ሕልመይ ኣይኮንኩን ዝነግረኩም ዘለኹ። መጽሓፍ ቅዱሳዊ ሕጊ፣ እተፈጠርናሉ ሕጊ፣ እተጸዋዕናሉ ሕጊ፣ ክንነብረሉ ዝግብኣና ሕጊ መስመርና እዚ እዩ። ባቡር ዶ ካብ መገዲ ሓፂን ወሪዳ ባይታ ባይታ ትኸይድ እያ? ወይ ቀላይ ቀላይ ትኸይድ ድያ ባቡር ምድሪ? ኣይፋላን። ሕጊ እኮ ኣለዋ፣ መስመር ኣለዋ፣ መስርዕ ኣለዋ፣ ሓፂን እዩ መገዳ። በቃ ከም መንፈሳዊ ሰብ ክትከደሉ ዝግብኣካ መገዲ ባቡርካ ሓፂን መገድኻ፣ ዘይነቓነቕ ጽኑዕ መስመር መገድኻ እዚ እዩ። በረኸት፣ ብበረኸት ተወሊድካ፣ ንበረኸት ተወሊድካ፣ ብበረኸት ትነብር፣ ኣብ በረኸት ትነብር ሰብ ኢኻ። ተወዲኡ። ኣነ ኣይኮንኩን ኢልዮ መጽሓፍ ቅዱስ ከምኡ ስለ ዝበሎ። ኤፌሶን ምዕራፍ 1 ካብ ፍቕዲ 3 ጀሚሩ ክሳዕ ፍቕዲ 6 ዘሎ ሓሳብ እዩ። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብኡ ዝሓረየና፣ በቲ ፍቁር ብኡ ዝጸገወና፣ ንውዳሴ ክብሪ ጸጋኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ኣርባዕተ ነጥቢ። እዚ እዩ ዝብል መጽሓፍ ቅዱስ። ስለዚ ብሩኽ ሓወይ፣ ንስኺ ድማ ብርኽቲ ሓብተይ፣ ኣብርሃም ክጽዋዕ ከሎ ንበረኸትን ብበረኸትን ከም እተጸውዐ፣ ንስኻን ንስኽን ኣነን ድማ ናብዛ ምድሪ ክንመጽእ ከለና ኣምላኽ ክፈጥረና እንከሎ ዕላማ ፍጥረቱ ኣባና እዚ እዩ እየ ዝብል ዘለኹ። እስከ ቃል እግዚኣብሔር ዝርድኦ ዘሎ ሰብ ንቃል እግዚኣብሔር ኣሜን ይበሎ። ሓሳብ እቲ ጽሑፍ ዝርድኦን ዝበርሃሉን ዘሎ ሰብ ንቃል እግዚኣብሔር ኣሜን ይበሎ። እተፈጥረሉ ዕላማ ዝርድኦ ዘሎ ሰብ። እሞ ብሩኻት ኣሕዋተይ፣ እዚ እንድሕር ደኣ ዝርድኣኩም ሃልዩ ክውከሰኩም ፍቐዱለይ። ቅድሚኡ ግን ብርግጽ ክደግመልኩም፣ እዚ ሓሳብ እግዚኣብሔር ንኣኻ ድዩ ተጻሒፉ ዘሎ? ኣብርሃም ክባርኸካ እየ፣ ንበረኸት ክትከውን ኢኻ፣ ኣቦ ብዙሓት ክትከውን ኢኻ፣ ንስምካ ክዕብየ እየ፣ ዝረግመካ ርጉም፣ ዝምርቐካ ምሩቕ ክኸውን እዩ ተባሂሉ ከም እተጸውዐ፣ ድሕሪኡ ይስሐቅ ምስ ተወልደ ኣብኡ ተወሊዱ፣ ያዕቆብ ምስ ተወልደ ኣብኡ ተወሊዱ፣ ንኡ ተወሊዱ። በቃ ንኣብርሃም ተባህለ ነገር ኣብኡ እዮም ዝውለዱ እቶም ሰባት። ወረ፣ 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 በጃኻትኩም ስምዑኒ። እንታይ ኮይንና ኢና እቲ በረኸት ወርሶ ኣለኹ ክንብል ዘይንኽእል? መርገም ግን ወሪሰልና ንስከፍ። ውርሻና ብዛዕባ መርገም ጥራይ ዝኸውን ንዕኡ ዝሓስብ ኣእምሮስ ከመይ ኢሉ እዩ ተቐሚጡልና? 1100 በረኸትን መርትዖ በረኸትን እናሃለወ ቃሉ፣ ሓንቲ ካብ ቃሉ ብዛዕባና ዘይተጻሕፈ ዘበለ ብሂል ሰባት ወሪስና መርገም ከም ዝኾነ ውርስና ጌርና ንዛረብ። ንምንታይ እዩ? ንምንታይ፣ ንምንታይ፣ ንምንታይ ኢና ነቲ ዘይቅኑዕ፣ ዘይሓቂ፣ ዘይእወ፣ ዘይኣሜን ኣሜን እንብሎ? ንምንታይ ኢና በቲ ዘይኮነ ነገር እንርዕድ፣ እንሽሮ፣ እነንቀጥቅጥ? ንምንታይ ኢና ንእግዚኣብሔርን ንቃሉን ዘይንኣምኖ? ኣቱም ብሩኻት፣ እግዚኣብሔር ዶ ኣይእመንን ካብ ሰብ? ግደፍዎ፣ መን ይኹን ብዘየገድስ ሰብ። እቲ ዝብል ዘሎ ብዛዕባ መርገም ዝዛረበኒ ዘሎ ነብዪ ይኹን ፓስተር፣ ሽማግለ ማሕበር ይኹን ወይ ድማ ሃዋርያ፣ ድላይኩም ሽም ሃብዎ። ነዚ ኩሉ መዓርጋትን ቅብኣታት ጸጋ እግዚኣብሔርን ኣድንቆ፣ ኣኣምኖ፣ ኣኽብሮ እየ። ግን ካብዚ ኩሉ ናይ ሰብ ናይ ኣምላኽ ይእመን። ዝእመን እግዚኣብሔር እዩ። እዚኣቶም ኩሎም እቲ እግዚኣብሔርን ቃሉን ዝበሎ እንተዘይ ኢሎምኒ፣ ኣነ እብለኩም ኣለኹ፣ ንኣምላኸይ እምበር ንመን ይኹን ብዘየገድስ ኣይኣምኖን እየ። ንኣኻ መን ይኩን ብዘየገድስ፣ ዓብን ንእሽቶን ኩን ብዘየገድስ፣ ቃል እግዚኣብሔር ተዛሪብካኒ ኣምነካ እየ። ካብቲ ቃል ወጻኢ መንፈስ እግዚኣብሔር ተዛሪቡኒ እንተልካኒ ግን፣ እግዚኣብሔርን መንፈሱን፣ መንፈስ እግዚኣብሔርን ቃሉን ስለ ዘይፈላለዩ ክኣምነካ እጽገም እየ ጥራይ ዘይኮነስ ኣይኣምነካን እየ እምበር። ዝኣምኖ ቃል ኣምላኸይ እዩ። ሰማይን ምድርን ክሓልፍ ዘይሓልፍ፣ ሰማይን ምድርን ከም ብራና ክጥቕለል ዘይጥቕለል፣ ዘይልወጥ፣ ዘይበሊ ዘለዓለማዊ ቃል፣ ቃል እግዚኣብሔር እዩ። ስለዚ እሱ እንተ ደኣ ኮይኑ እምነትካ ምሳይ ኮንካ ኣውክዕ። ኣብርሃም ክባረኽ ተጸዊዑ፣ ዝወልዶም ውሉዱ ብምልኦም ኣብኡ እዮም ዝነብሩ። ኣበይ? ኣብቲ በረኸት። ምኽንያቱ ግደፍዎ ንደቁ ንምድሪ፣ ንዓሌታት ኩላ ምድሪ ንበረኸት ክኸውን ተጸውዐ ሰብ ኢብርሃም። እሞ ስምዑኒ፣ ስምዑኒ ብሩኻት፣ ደጋጊምኩም ስምዑኒ። ኣብርሃም ንዓሌት ኩላ ምድሪ ንበረኸት ክኸውን ተጸዊዑ እንተ ደኣ ኮይኑ፣ ደቁ ሰጊሩ ዶ እግዚኣብሔር ንኻልእ ዓሌት ክባርኽ እዩ? ቤት ኣብርሃም ጎስዩ እግዚኣብሔር ንኻልእ ዓሌት ዝባርኽ ድዩ? እግዚኣብሔር ርሑቕ ዝባርኽ ድዩ? ኣይፋሉን። ንእግዚኣብሔር ከምኡ ኣይኮነን። ሕጊ እግዚኣብሔር ኣይንሱን እዩ። ብግቡእ ተረድእዎ ንኣምላኽ። እቲ ንዓሌት ንበረኸት ክኸውን ዝግብኦ፣ ዓሌት ምድሪ ክባርኽ ዝግብኦ ኣብርሃም እኮ ካብ ክሳዕ መወዳእታ ክሳብ ዘሎ ዘመናት ዓለም ብህይወት ዝነብርን ዘሎን ሰብ ኣይኮነን። ኣብርሃም እኮ የለን ሕጂ። እሞ ኣብርሃም ዘየለ እንተኾይኑ ደኣ ከመይ ገይሩ እዩ ንዓሌት ኩላ ምድሪ ንበረኸት ክኸውን ዝኽእል? ኩላ ምድሪ ክሳዕ ዘላ ኣብርሃም ዝጸንሕ ዕድመ መዋእል ዘይብሉ ሰብ እንተ ደኣ ኮይኑ፣ ኣብርሃም ናብ መቓብር ወሪዱ እንተ ደኣ ኮይኑ፣ ሕጂ ከመይ ገይሩ እዩ ነቶም ድሕሪኡ ዘለዉ ሰባት ንበረኸት ክኾኖም ዝኽእል? ብጽውጽዋይ፣ ብሕልሚ ወይ ድማ ብቤላቤሎ ዝመጽእ በረኸት ኣሎ ድዩ? ኣይፋሉን። ኣብርሃም ኣብ ዘመኑ ንዘመኑ ዘለዉ ሰባት ንበረኸት ኮይኑ ሓሊፉ። ግን ኣብርሃም ምስ ሓለፈ ኪዳን ኣይሓለፈን። እቲ ኪዳን ናብ መን ሰጊሩ? ናብ ወዱ ናብ ይስሐቅ። ይስሐቅ ተቐባል ኪዳን በረኸት እግዚኣብሔር ኣምላኽ ኮይኑ ተወሊዱ፣ ኣብኡ ድማ ብምጽናሕ በረኸት ናብኡ ሓሊፉ። ኣምላኽ ኣቦኻ ኣብርሃም እዩ ኢልዎ። ክብሪ ንኣምላኽ። ንምንታይ? ነቶም ዝቕጽሉ ኣብ ወለድኡ ዘለዉ ወለዶታት ድማ ከሕልፎ ዝግባእ እቲ በረኸት ኣብርሃም ስለ ዝኾነ። ስምዑኒ፣ ኣነ ሕጂ ተዘይህሉ ማእኸልኩም፣ እዚ ዝዛረበኩም ዘለኹ ቃል ክሰብከልኩም ዝኽእል፣ ክምህረኩም ዝኽእል ሰብ የለን። ኣብቲ ናተይ ቦታ ማለት እየ። ካልኦት ሰበኽቲ የለውን ማለት ግን ኣየስምዕን እዩ። ኣባይ ዘሎ በረኸት ተመቀልቲ ክትኮኑ እንተ ደኣ ኮንኩም፣ ኣነ ብህይወት ጥዕና ብሓይሊ ክነብር ክኽእል ኣለኒ። ስለዚ ናባኻትኩም ኣሕልፎ ኣውርሶ ኣለኹ፣ እስኻትኩም ከኣ ካባይ ትቕበሉ ኣለኹም፣ ንስኻትኩም ድማ ኣብ ዘመንኩም ከምኡ ትገብሩ። ንስኻትኩም ከኣ ንደቅኹም ተሕልፉሎም፣ ደቅኹም ድማ ከምኡ ይገብሩ። ስለዚ በረኸት ክሳዕ ወሰን ምድሪ ክበጽሕ ዝኽእል ካብ ናብ ወለዶ እናሰገረ እዩ። በረኸት ኣብርሃም እምበኣር ናቲ ካልእ ወለዶ ከስግር ዝኽእል ይስሐቅ ነይሩ። ይስሐቅ ድማ ንያዕቆብ ኣውሪስዎ፣ ያዕቆብ ድማ ኣብ ዘመኑ ከምኡ ተባሂሉ። እዛ ምድሪ እዚኣ ንዓኻን ንዘርእኻን ክህበካ ኢልዎ ንኣብርሃም፣ ደሓር ድማ ንይስሐቅ ኢልዎ፣ ደሓር ከኣ ንያዕቆብ ኢልዎ። ምድሪ ከነኣን ዕድለት ርስቶም ክትከውን ዝሃቦም ነቦታቶም እናተዛረበ እናመጸ እግዚኣብሔር ኪዳኑ እናሕለፈ እናመጸ እዩ። ስለዚ ካብ ኣብርሃም ይስሐቅ ወሪስዎ፣ ካብ ይስሐቅ ያዕቆብ ወሪስዎ፣ ካብ ያዕቆብ 12 ደቁ ወሪሶሞ፣ ካብዞም 12 ድማ ካብ ማእከሎም ይሁዳ፣ ካብ ይሁዳ ከኣ ኢየሱስ መጺኡ። ኢየሱስ ክርስቶስ ድማ ንዓይ ኣውሪሱኒ፣ ንዓኻ ኣውሪሱካ፣ ንዓኺ ኣውሪሱኪ። በቃ። ስለዚ ንሕና ከይነበርና ከለና፣ እቲ ብዛዕባና ተባህለ ቃል ነይሩን ኣሎን ይነብርን ከኣ። ብዛዕባና ተባህለ ቃል እምበኣር ሓንቲ ካብ መርገም ተባህለ ነገር የለን። ኣባሓጎታትና ክውለዱ ከለዉ ጀሚሮም ንበረኸት ተወሊዶም፣ ካብኦም እተቐበልናዮ ርስቲ ድማ ርስቲ በረኸት እዩ። እምበኣር በኹሪ ካብ ኣቦኡ እናዓበየ ይኸይድ ኢልና፣ ምኽንያቱ ዕጽፊ እናወረሰ ስለ ዝመጽእ። ካብቲ ኣብ ዘበን መጀመርያ ብሉይ ኪዳን ዝነበረ በረኸት ኣብርሃም እምበኣር ዝዓቢ ዘበን ሓድሽ ኪዳን እዩ። ምኽንያቱ ኣብርሃም ንይስሐቅ ወሊዱ እዩ፣ ዝዓቢ ኣረኪቡ ኸይዱ። ይስሐቅ ንያዕቆብ ወሊዱ እዩ፣ ዝዓቢ ኣረኪቡ ኸይዱ። ኣብ መጠረሽታ ክርስቶስ የሱስ ተወሊዱ፣ እሱ ኸኣ በኹሪ ኣምላኽ ኮይኑ ኸኣ ዝዓቢ በረኸት ሒዙ መጺኡ። ካብቲ በኹሪ ኣምላኽን በኹሪ ትንሳኤን በኹሪ ምዉታትን ዝኾነ የሱስ ክርስቶስ ከኣ መን ተወሊዱ? ማሕበር የሱስ ክርስቶስ። ኣነን ንስኻን ንስኽን። ተወዲኡ። ድሕሪ ማሕበሩ፣ ማሕበር ኣረኪባቶ ትኸይድ በረኸት የለን። ማሕበር ምስ በረኸታ እያ ንሰማይ ትኸይድ። ማሕበር፣ ማሕበር እናወለደት ጥራሕ ስለ ትኸይድ ካልእ የለን። በኹሪ ወሊዳ ንሳ ኣይትኸይድን እያ። በኹሪ ፍጥረት ኮይና ተወሊዳ እያ፣ ተወዲኡ። ንሳ በኹሪ ፍጥረት ኮይና ተወሊዳ፣ በኹሪ ፍጥረት ኮይና ትነብር፣ ናይቲ ኩሉ ጠቕላሊት በረኸት ኮይና ማሕበር የሱስ ትነብር። ኣብ መወዳእታ ጎይታ ክመጽእ እንከሎ ምስ በረኸታ ናብኡ ክትከይድ እያ። ሃሌሉያ፣ የሱስ ይመስገን። ስለዚ እምበኣር እንታይ ማለት እዩ? ብኻልእ ቋንቋ ካብ ማሕበር የሱስ ክርስቶስ ዝዓቢ ወለዶ የለን። ካብ ማሕበር የሱስ ክርስቶስ ንላዕሊ ካልእ በኹሪ የብሉን ኣምላኽ። ኣምላኽ ብየሱስ ክርስቶስ በኹሪ ገይሩ ዝወለዶ ሓደ ህዝቢ እዩ። ንሱ ድማ ኤክሌሽያ። እዚ ህዝቢ ድማ ንስኻ፣ ንስኺ፣ ኣነ ኢና። በኹሪ ፍጥረቱ ክንከውን ብቓል ሓቂ ወለደና። ያዕቆብ 1:18። በኹሪ ዕጽፊ ውርሲ እዩ ክወርስ ሕጊ ቃል እግዚኣብሔር ዝነግረና። ስለዚ ንስኻን ንስኽን ኣነን ዕጽፊ በረኸት ዝወረሱ ህዝቢ እምበር ሓንቲ መርገም ዘይወረሱ ህዝቢ ኢና። የሱስ ይመስገን። እቲ በረኸቱ ዘውረሰና በኹሪ ምውታት እዩ። እቲ በረኸቱ ዘውረሰና በኹሪ ትንሳኤ እዩ። እቲ በረኸቱ ዘውረሰና በኹሪ ፍጥረት እዩ። መን? የሱስ ክርስቶስ ወዲ ኣምላኽ። ካብኡ ዝወረስናዮ እምበኣር ናቱ እዩ። እሞ ኣብ የሱስ መርገም ኣሎ ድዩ? ኣይፋል። እሞ ኣብ የሱስ ክርስቶስ ስቓይ፣ ምዩቕታ፣ ሽግር፣ ፍርሂ፣ ጭንቀት፣ ሞት ኣሎ ድዩ? ኣይፋል። ኣብኡ ህይወት እዩ ዘሎ። ኣብኡ ትንሳኤ እዩ ዘሎ። ኣብኡ ብርሃን እዩ ዘሎ። ኣብኡ ሰላም እዩ ዘሎ። ኣብኡ በረኸት እዩ ዘሎ። ምንጪ በረኸትና፣ ዓይኒ ማይ በረኸትና የሱስ ክርስቶስ እዩ። የሱስ ክርስቶስ ድማ ከም በኹሪ ገይሩ ንማሕበሩ በረኸቱ ኣረኪብዋ እዩ። ማሕበር ኣምላኽ ድማ ካብ የሱስ ክርስቶስ፣ ብየሱስ ክርስቶስ ብቓሉ በኹሪ ፍጥረት ኮይና ስለ እተወልደት ወራሲት ብኹርነት እያ። የሱስ ይመስገን። ስለዚ መርገም ኣብ ማሕበር የሱስ ክርስቶስ የለን። ምኽንያቱ ኣብ ዝመጽእ ኣብ ዝርዝር ክንሪኦ ኢና። ሕጂ ግን ናብ ኣብርሃምን ሳራን ናብቶም ድሕሪኦም ዘለዉ ሰባትን ክመልሰኩም። ኣብርሃም ርጉም ድዩ? ኣይፋሉን። ምኽንያቱ ዘፍጥረት ምዕራፍ 12 ፍቕዲ 1 ክሳዕ 3 እግዚኣብሔር ካብ ዕዳጋ መርገም ኣውፂኡ፣ ካብ ኡር ከለዳውያን ኣውፂኡ፣ ካብ እንዳቦኡ ኣውፂኡ፣ ካብ ምድሩ ኣውፂኡ፣ ናብቲ እግዚኣብሔር ዝረኣየሉ ስፍራ ናብ ከነኣን ስለ ዘእተዎ። ካብ ዕዳጋ መርገምን ካብ መርገም ዘለዎም ጣኦት ዘምልኹ ንኣምላኽ ዘይፈልጡ ስድራ ቤትን ውፃእ ኢልዎ እግዚኣብሔር ኣውፂእዎ። ናበይ ከእትይዎ? ናብቲ ኣነ ዘርእየካ ምድሪ ኣቢልካ ኪድ ኢልዎ። ናብቲ ንሱ ዘርእዮ ወሲድዎ። ዘርእዮ በይ ነይሩ? ከነኣን። ዕድሎት ርስቲ ኣብርሃምን ዕድሎት ርስቲ ይስሐቅን ዕድሎት ርስቲ ያዕቆብን ዕድሎት ርስቲ ቤት እስራኤልን ክትከውን እግዚኣብሔር ኣቐዲሙ ንኣብርሃም ከይጸውዐ ዝረኣያ ምድሪ፣ ምድሪ ከነኣን። ምድሪ በረኸት ርስቶም ገይሩ ዝሓሰባ ዝረኣያ ምድሪ ስለ ዝነበረት ናብ ኣውፅዎ። ብሩኽ ሓወይ፣ ብርኽቲ ሓብተይ፣ ንስኽን ንስኻን ኣነን ድማ ካብቲ ከም ስድራ ቤት ተኣሳሲርና ዝነበርናሉ መርገም ዘለዎ ኢልና እንብሎን እንፈርሆን ቤተሰብ ወይ እውን መርገም ዘይብሉ ብሩኽ ቤተሰብ ኮታስ ካብ ዓለም የሱስ ክርስቶስ ምስ ጸውዓና ወፂእና ኢና። ኤክሌሽያ ተባሂልና ተሰሚና ኢና። ኤክሌሽያ ማለት ካብ ቋንቋ ጽርኢ ዝመጸ ቃል ክኸውን ከሎ ተጸዊዑ ዝወፀ ህዝቢ ማለት እዩ። ሃሌሉያ። ኣብርሃም ተጸዊዑ ወፂኡ ዶ? እወ። ካበይ ናበይ? ካብ ኡር ናይ ከለዳውያን ናብ ምድሪ ከነኣን። ንስኻ፣ ንስኺ፣ ኣነኸ ተጸዊዕና ወፂና ዶ? ማለት ማሕበር ኣምላኽ ተጸዊዓ ወፂኣ ዶ? እወ። ካበይ ናበይ? ካብ ዓለም ናብ መንግስቲ ኣምላኽ፣ ካብ ስልጣን ጸልማት ናብ መንግስቲ ክርስቶስ፣ ካብ ሞት ናብ ህይወት፣ ካብ ብዘይ ኣምላኽ ምዃን ናብ ኣምላኽ ተጸዊዕና ወፂና። ሕጂ ኣበይ ኣለኻ? ኣበይ ኣለኺ? ትማል ኣበይ ነርካ? ሕጂ ኣበይ ኣለኻ? ኣበይ ኣለኺ? ኣበይ ኣለኹ? ትማል ኣብ ዕዳጋ መርገም ነይረ። ብሰሪ ሓጢኣት እተረገምኩ፣ ዕጻ ክፍሊ ርስተይ ሞት ዝኾነ ሰብ ነይረ። ብትንሳኤ ካብ ምዉታት የሱስ ክርስቶስ ካብ ዕዳጋ መርገም ተዓዲገ፣ ዕዳ ሓጢኣተይ ብደሙ ተኸፊሉለይ፣ ኣነ ክገብሮ ዘይከኣልኩ ኣብ ትሕቲ መርገም ዘቐመጠኒ መርገም ሕጊ ካባይ መታን ክለዓል ሕጊ ፈጺሙ ተፈጸመ ኢሉ ብዝኣወጀለይ ኣዋጅ ብየሱስ ክርስቶስ ኣቢለ ካብ ዕዳጋ መርገም ወፅየ ካብ ሞት ናብ ህይወት፣ ካብ መርገም ናብ በረኸት ሰጊረ ኣብ ባይታ በረኸት እነብር ኣለኹ። ኣሜን። ንስኺ ከምኡ፣ ንስኻ ከምኡ። ስለዚ ስምካ እንታይ እዩ? ኤክሌሽያ። ስምክ እንታይ እዩ? ኤክሌሽያ። ስመይ እንታይ እዩ? ኤክሌሽያ። እንታይ ማለት እዩ? ኣቕላስያ ማለት እዩ። ኣቕላስያ፣ ኣቕላስያ እታ ጎረቤትና ዝነበረት ኣይፋላን። ንሳ እቲ ሽም እያ ወሲዳቶ። ኣቕላስያ ማለት ኤክሌሽያ ማለት እዩ። እንታይ ማለት እዩ ትርጉም እሞ? ተጸዊዑ ዝወፀ ህዝቢ። ሃሌሉያ። ካበይ ተጸዊዑ ዝወፀ ህዝቢ? ካብ ስልጣን ጸልማት። ናበይ ዝወፀ ህዝቢ? ተጸዊዑ ካብ ስልጣን ጸልማት ወፂኡ ናብ መንግስቲ ፍቁር ወዱ ኣእተወና እዩ ዝብል ቆሎሴ ካልኣይ ምዕራፍ። ስብሓት ንኣምላኽ ይኹን። ናብ መንግስቲ ፍቁር ወዱ ዝፈለሰ ህዝቢ እየ። ደግነት ካብ ጸልማት ናብ ዘደንቕ ብርሃኑ ጸውዓና ኣምላኽ ክነግር ተጸዋዕኩ ጽውዕ ህዝቢ እየ። ሃሌሉያ። ምስክር ኣምላኽ ክኸውን ተጸዋዕኩ ህዝቢ። ምስክር ኣምላኽ ናብ ምዃን ተጸዊዐ። መን እዩ ምስክር ክኸውን ዝኽእል? ዝወዓለ። እሞ ንስኻ በይ ውዒልካ? ምስ ኣምላኽ ውዒለ። ብመን ኣቢልካ? ብየሱስ ክርስቶስ። እሞ ምስ ኣምላኽ ዝወዓለ ርጉም ክኸውን ይኽእል ድዩ? ኣይፋል፣ ኣይፋል፣ ኣይፋል። ብዘይ ኣምላኽ ዝነበርናሉ ናብራ እዩ ርጉም ነይሩ። ምስ ኣምላኽ ክንውዕል የሱስ ክርስቶስ ብሞቱ ምስ ኣምላኽ ስለ ዝዓረቐና፣ ምስ ኣምላኽ ብምዕራቕና ምኽንያት ምስ ኣምላኽ ውዒሉ ማለት ናይ ኣምላኽ ኮይኑ ኣብ ህልውና ኣምላኽ ኣትዩ ማለት እኮ እዩ። ስለዚ ኣብ ህልውና ኣምላኽ መርገም ክሳዕ ዘይሃለወ ግዜ ኣነ ብህልውና ኣምላኽ ኣለኹ ኢልካ ተኣምን እንተኾንካ መርገም ኣባኻ የለን። ቀደም እዩ ነይሩ። ሕጂ ድራሻ ቀይርካ፣ ቦታ ቀይርካ፣ መናብሮ ቀይርካ ኢኻ። መንበሪኻ እቲ ኣምላኽ ጥንቲ እዩ። እተን ዘለኣለማውያን ቀላጽሙ ኸዓ ኣብ ታሕቲ ኣለዋ። ሃሌሉያ። ኣብ ጸግዒ እቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር። ስለዚ ንስኻ መንበሪኻ ጸግዕኻ እቲ ልዑል እዩ። መንበሪኻ ጽላል እቲ ኩሉ ዝኽእል እዩ። ኣብ ጽላል እቲ ኩሉ ዝኽእል ኢኻ ትነብር። እሞ ኣብ ጽላል እቲ ኩሉ ዝኽእል ኣምላኽ መርገም ኣሎ ድዩ? ኣይፋል፣ በረኸት እባ። ስለዚ እምበኣር ንስኻ ብበረኸት ንበረኸት እተፈጠርካ ብሩኽ ሰብ ኢኻ። ንስኺ ብበረኸት ንበረኸት ተፈጠርኪ ብርኽቲ ሰብ ኢኺ። ሃሌሉያ። እሞ መኻንነት እንተለንኸ ኣብርሃም እኮ ነይርዎ እዩ። ግን ንበረኸት ኣብርሃም ኣደብዚዙ፣ ኣፋሕሽዩ፣ ኣጥፊኡ መርገም በረኸት እዩ ዝብል ኣዋጅ ኣይኣወጀሉ። ይቕሬታ፣ መርገም፣ ይቕሬታ፣ መኻንነት መርገም እዩ ዝብል ግን ኣብ ርእሲ ኣብርሃም ኣይተቐመጠን፣ ኣይኣወጀሉን። ንይስሐቅ እውን መኻንነት መርገም እዩ፣ ስለዚ ንስኻ መኻን ካብ ኮንካ ርጉም ኢኻ ዝብሎ ቃል የለን፣ ዝበሎ እውን ኣይነበረን። ንያዕቆብ ከምኡ ንኻልኦት ድማ እዝን እትን ንመንነትካ ኣይቅይርዎን እዮም። ስለ ዝወለድካ ብክርስቶስ ተዘይሃሊኻ ብሩኽ ኢኻ ኣየብለካን እዩ። ኣብ ሓጢኣት ክሳዕ ዝሃለኻ ትሕቲ መርገም ኣለኻ። ስለ ዘይወለድኪ ርግምቲ ኢኺ ኣየብለክን እዩ ወይ ኣየስምዕን እዩ። ብክርስቶስ የሱስ ተደሃሊኺ ኣብ ጸግዒ እቲ ልዑል ኣለኺ። መንበሪኺ እቲ ኣምላኽ ጥንቲ እዩ። ብክርስቶስ ምስ ኣምላኽ እተዓረቕኪ ሰብ ኢኺ። ስለዚ ንስኺ፣ ንስኻ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ኣምላኽ ዝባረኸካ ሰብ ኢኻ። እቲ ኣብ ሰማያት ብክርስቶስ ገይሩ ዝባረኸካ ኣምላኽ ብሩኽ እዩ። ንሱ እቲ ብክርስቶስ የሱስ ኣብ ሰማያት ዝባረኸካ ኣምላኽ፣ እቲ ብሩኽ ኣምላኽ፣ ከምቲ ቀደም ብፍቕሪ ኣብ ቅድሚኡ መንቅብ ዘይብሉ ቅዱስ ክትከውን ዝፈጠረካ ቅድሚ ምስራት ዓለም ዝሓረየካ ሰብ ኢኻ። ስለዚ ውላድ ስለ ዘሎ ወይ እውን ስለ ዘየሎ፣ ከምዚ ስለ ዘሎ ወይ እውን ከምቲ ስለ ዘየለ፣ ነቲ ተፈጠርካሉ ዕላማ ኣይቅይርዎን እዮም። ተፈጠርካሉ ዕላማ በረኸት እዩ። ብፍቕሪ ኢኻ ተፈጢርካ። ኣብ ቅድሚ ኣምላኽ መንቅብ ዘይብሉን ቅዱስን ክትከውን ኢኻ ተፈጢርካ። ነዚ ተፈጠርካ ስለ ዝኾንካ ኣምላኽ ኣብ ሰማያት ብክርስቶስ የሱስ ዝባረኸካ እዩ። እተባረኽካ ሰብ ኢኻ። ስለዚ እተባረኽካ ምዃንካ በዝን በትን ምኽንያት ኣይቅየርን እዩ። ምኽንያቱ ሱርካ፣ መበቆልካ፣ ዕላማ ፍጥረትካ ብሩኽ ምዃን ስለ ዝኾነ፣ ንኻልኦት ንበረኸት ክትከውን እተፈጠርካ ሰብ ስለ ዝኾንካ፣ ኣታ ሰብ ደጊምካ ስምዓኒ። መፈጠርካ ኣይቅየርን እዩ። መበቆልካ ኣይቅየርን እዩ። ዕላማ እግዚኣብሔር ኣይቅየርን እዩ። ኣብቲ ዕላማ እንተመጺና፣ እግዚኣብሔር ንዓኻ ንበረኸት ዝጸውዓካ ብሩኽ ሰብ ኢኻ። የሱስ ይመስገን። የሱስ ይመስገን። ስብሓት ንኣምላኽ ይኹን። ድሕሪ ኣብርሃም ሳራ፣ ድሕሪ ርብቃ ይስሐቅ፣ ድሕሪ ራሄል ያዕቆብ፣ ካልእ ሰብ ከም ኣብነት ክጠቕሰልኩም። መራጎዲ እቲ ዝንብሎ ዘለና ሓሳብ እምበር፣ እቲ ሓሳብ ኣይቅየርን እዩ፣ ንሱ እዩ። ግን ጽሑፍ ክውስኸኩም። ኣብ መጽሓፍ መሳፍንቲ ምዕራፍ 13 ፍቕዲ 2 ክሳዕ 7 እንተተመልኪትና ሓደ ስድራ ቤት ንርኢ። ስድራ ቤት ማኖኣ። ሰይቲ ማኖኣ ቅድሚ ሲምሶን ምውላዳ መኻን ከም ዝነበረት መጽሓፍ ቅዱስ የዘንትወልና። ከምዚ ኢሉ፣ ማኖኣ ዝስሙ ሰብኣይ ካብ ዓሌት ዳን በዓል ጾርዓ ነበረ። ሰበይቱ ኸኣ መኻን ነበረት እሞ ኣይወለደትን። መልኣኽ እግዚኣብሔር ድማ ነታ ሰበይቲ ተራእያ፣ በላ እውን፣ "እንሆ መኻን ኢኺ እሞ ኣይወለድክን፣ ግናኸ ክትጠንሲ ወዲ እውን ክትወልዲ ኢኺ። እምበኣር ሕጂ ወይንን ዘስክርን ከይትሰቲ፣ ርኹስ ዘበለ እውን ከይትበልዒ በጃኺ ተጠንቀቒ። እንሆ ኸኣ ክትጠንሲ ወዲ እውን ክትወልዲ ኢኺ። እቲ ቖልዓ ካብ ከርሲ ጀሚሩ ናይ ኣምላኽ ናዝራዊ ክኸውን እዩ እሞ፣ ናብ ርእሱ መላጸ ኣይክሓልፎን፣ ንሱ ድማ ንእስራኤል ካብ ኢድ ፍልስጤማውያን ንምድሓኖም ክጅምር እዩ።" ሽዑ እታ ሰበይቲ መጺኣ ንሰብኣያ፣ "ትርኢቱ ከም ትርኢት መልኣኽ ኣምላኽ ኣዝዩ ዘፍርህ ናይ ኣምላኽ ሰብ መጺኡኒ ነይሩ። ኣነ ካበይ ምዃን ካበይ ከም ዝኾነ ኣይጠየቅክዎን፣ ንሱ እውን ስሙ ኣይነገረንን። ግናኸ እንሆ ክትጠንሲ ኢኺ፣ ወዲ እውን ክትወልዲ ኢኺ። እቲ ቖልዓ ኸኣ ካብ ከርሲ ጀሚሩስ ክሳዕ መዓልቲ ሞቱ ናዝራዊ ኣምላኽ ክኸውን እዩ እሞ፣ ወይንን ዘስክርን ኣይትስተዪ፣ ርኹስ ዘበለ እውን ኣይትብልዒ በለኒ" ኢላ ተዛረበቶ ይብል። ረኣዩ ብሩኻት ኣሕዋተይ፣ እዛ ሰበይቲ እዚኣ ሰበይቲ ማኖኣ እያ፣ ካብ ዓሌት ዳን። ኣይ ናይ ዓሌት ዳን? ዳን ወዲ ያዕቆብ እዩ። ብኻልእ ቋንቋ ካብ ቤት ያዕቆብ፣ ካብ ዓሌት እስራኤል፣ ካብ ዘርኢ ይስሐቅ፣ ካብ ዘርኢ ኣብርሃም እዩ ዝብለና ዘሎ እቲ ቃል። እሞ እዛ ሰበይቲ እዚኣ ወይ ድማ እዚ ሰብኣይ እዚ ወይ ከዓ እዛ ስድራ ቤት እዚኣ ካብዚ እተባረኸ ስድራ ቤት እያ። ሱራ እየ ዘርእየኩም ዘለኹ ብሩኻት፣ መበቆላ እየ ዘርእየኩም ዘለኹ፣ ጽዋዓ እየ ዘርእየኩም ዘለኹ። መንነትና ኣብ ሱርና እዩ ዘሎ። ናብቲ እተፈንጫሕኩምሉ ከውሕን ናብታ እተኹዓትኩምላ ጎድጓድ ዒላን ናብ ኣብርሃም ናብ ሳራ ጠምቱ ኢሉና መጽሓፍ ቅዱስ። ብኽብረትኩም ብሩኻት ኣሕዋተይን ኣሓተይን፣ ክትርእይዎን ክትጥምትዎን ዝግባኣኩም ሱርኩም እዩ። መበቆልኩም ኣብኡ ስለ ዘሎ፣ መንነትኩም ኣብኡ ስለ ዘሎ። ላዕለ ላዕላይ ኣይትረኣዩ። ካበይ እየ መጽየ? ኣነ መን እየ በሉ። ሱርኩም ኣበይ እዩ ዘሎ? ሱርኩም በረኸት እዩ እየ ዝብለኩም ዘለኹ። እግዚኣብሔር ሽሙ ንዘለኣለም እተባረኸ ይኹን። ኣብርሃም ጠምትዎ ኢልና ኣሎ። ኣብርሃም መን እዩ? ኣብርሃም እተባረኸ ሰብ እዩ። ንበረኸት ምድሪ ክኸውን ትጸውዐ ሰብ እዩ። ካብ ዘርኢ ኣብርሃም ብስጋ ዝመጸ የሱስ ክርስቶስ ንዘለኣለም ብሩኽ ኣምላኽ እዩ። ሱርና፣ ሱረይ እንድሕር ደኣ ጥዑም ኮይኑ፣ ኣነ ከመይ ኢለ እየ መጺጽ ክኸውን ዝኽእል? ሱረይ ኣራንሺ እንተኾይኑ፣ ከመይ ኢለ ለሚን ክኸውን? ሓንቲ ዔላ ኢሉና፣ ሱር እኮ እዩ ዘርእየና ዘሎ። ጥዑምን መሪርን ማይን ዶ ከተውፅእ ይከኣላ ኢሉ ያዕቆብ ደጋጊሙ ነግረና ኣሎ። ደጋጊምና ንግሆ ንግሆ ነቦ ኣለና ብሩኻት። ሱርካ ጥዑም ኮይኑ ከሎ፣ ከመይ ኢልካ ኢኻ መጺጽ ከይፈሪ ኢልካ ትፈርህ? መሪር ማይ ኣባኻ የልቦን። ዝኣምን ሰብ ጥራይ ኣሜን ይበለኒ። ንቓል እግዚኣብሔር ኣሜን በልዎ። ኣባኻ መሪር ማይ የለን፣ ምኽንያቱ ሱርካ ጥዑም ማይ ስለ ዝኾነ፣ ሱርካ የሱስ ስለ ዝኾነ፣ ሱርካ ኣብርሃም ስለ ዝኾነ፣ ሱርካ በረኸት ስለ ዝኾነ፣ መርገም ኣባኻ የለን። ኣባኻ የለን። ኣብ ርእስኻ ካልኦት ዝጸሓፍዎ ጌጋ ጽሕፈት ሒዝካ ዝዓበኻ ስለ ዝኾንካ፣ ንዕኡ ምንባብ ሕጂ ይኣክል ቅደዶ ዝብል እዩ ጽሑፍ። እዚ ብሉይ ሓሳብ ካብ ርእስኻ፣ ካብ ኣተሓሳስባኻ ክሕጸብ ጥራሕ እዩ ዘለዎ። ሳላ ዝነገርኩኹም ቃል ድሮ ንጹሃት ኢኹም ስለ ዝብል ቃል እግዚኣብሔር ከንጽሃካን ከጽርየካን ዝኽእል፣ ርስሓት ወይስ ዕጣር ዘይብላ ምእንቲ ክትከውን እዩ ዝብል እቲ ቃል። እታ ማሕበሩ ርስሓት ዘይብላ፣ እታ ማሕበሩ ዕጣር ዘይብላ፣ እታ ማሕበሩ ዕጽፍጽፍ ዝበለ ነገር ዘይብላ፣ ብግቡእ ተሓጺቡ ከም እተሳረረ ክዳን ትኽ ዝበለት ክትከውን መታን ማለት እዩ። ብምሕጻብ ማይ ምስ ኣጽረያ ክቕድሳ ምእንቲ ደሙ ኣፍሰሰላ እዩ ዝብለና። ስለዚ እዚ ኩሉ ብሕጂ ዝኸውን ኣይኮነን፣ ተወደአ ዕዮ ኣምላኽ እዩ፣ ኮይኑ እዩ። እታ ማሕበር እዚኣ እንታይ እያ? እታ ማሕበር ርስሓት ዘይብላ። እንታይ እያ እታ ማሕበር? ዕጣር ዘይብላ። እንታይ እያ እታ ማሕበር? ቅድስትን ክብርትን ማሕበር ገይሩ ንርእሱ ምእንቲ ከቑማ እዩ ዝብል። ስለዚ ኣቑምዋ ድዩ? እወ። እንታይ ገይሩ ኣቑምዋ? ቅድስትን ክብርትን። ንስኻ እምበኣር ቅዱስን ክቡርን ኢኻ። ንስኺ እምበኣር ቅድስትን ክብርትን ኢኺ። ንስኻን ኣነን ንስኽን እምበኣር ዝተባረኹ ሰባት ኢና። ምኽንያቱ ዘርእና እቲ ብሩኽ ኣምላኽ ጎይታና የሱስ ክርስቶስ ስለ ዝኾነ፣ ሱርና እሱ ስለ ዝኾነ። ስምዑኒ እንዶ ብሩኻት፣ ስርናይ ዘሪእካ ዶ መሬት ዕፉን ተብቁል እያ? ዘርእና እቲ ብሩኽ ኣምላኽ የሱስ ክርስቶስ ተደኣ ኮይኑ፣ ዘርእና ህያው ቃል እግዚኣብሔር ተደኣ ኮይኑ፣ ተወለድናሉ ዘርኢ ዘይሓልፍ ዘይብስብስ ዘለዓለማዊ ቃል እንተ ደኣ ኮይኑ፣ ኣብቲ ቃል ንዓይን ንኣኻትኩምን ክወልድ መርገም ኣቐሚጡ ድዩ ኣምላኽ? ኣይፋሉን። ብበረኸት እዩ ወሊዱና፣ ንበረኸት እዩ ወሊዱና። ስብሓት ንኣምላኽ ይኹን። እምበኣር ቤት ማኑኣ ካብ ዓሌት ዳን እዮም። ዓሌት ዳን መን እዩ? ሓደ ውሉድ ያዕቆብ እዩ። ያዕቆብ መን እዩ? ወዲ ይስሐቅ እዩ። ይስሐቅ ከ መን እዩ? ወዲ ኣብርሃም እዩ። ተወዲኡ ነገር። ተጠቕሊልና ናበይ መጺና? ናብ ኣብርሃም። ኣብርሃም መን እዩ? ተጸዊዑ ካብ ኡር ከለዳውያን ዝወጸ። ንሕና ከ መን ኢና ተጸዊዕና ካብ ዓለም ዝወጸና? ንሱ ተጸዊዑ ወጺኡ፣ ንሕና ተጸዊዕና መጺና። ኤክሌሽያ። የሱስ ይመስገን። ስለዚ ሱርና ጥዑይ እዩ፣ ጥዑም ከ እዩ፣ መሪር የብሉን። ሱርና ብሩኽ እዩ፣ መርገም የብሉን። ዔላና ተፈልፊልና ዝወፀናላ ዔላና ሳራ ብርኽቲ እያ። ነገስታት ካብኣ ክወፁ እዮም ተባሂሉ፣ ኣርባዕተ ነጥቢ። ስለዚ ንስኻ ሓደ ካብቶም ነገስታት ኢኻ። ካብቶም ምድሪ ከመሓድሩ እተፈጥሩ ሰባት ኢኻ። ምስ የሱስ ክርስቶስ ኮይኖም ክነግሱ ዘለዎም ሰባት ኢኻ። ብሩኽ ሰብ ኢኻ። ብርኽቲ ሰብ ኢኺ። ሃገር ትጽበየና፣ መንግስቲ ትጽበየና ሰባት ኮይና ብሩኻት። ከመይ ኢና ንርእስና ንሪኣ? ምስኡ ክንነግስ እኮ እያ ምድሪ ትጽበየና ዘላ። ምኽንያቱ ካብ ሕቖ ሳራ ነገስታት ክወፁ እዮም ተጻሒፉ ስለ ዝኾነ ትንቢት ኣይወድቕን እዩ። ስለ ዝኾነ ሕጂ እታ ማሕበር ኣምላኽ እምበኣር እንታይ ወሊዳ? ነገስታት ወሊዳ። ክርስቶስ ክመጽእ እንከሎ ምስኡ እትነግስ ንሳ እያ። ኣብ 1000 ዓመት፣ መንግስቲ 1000 ዓመት ኣብ ንግስነት ዝቕመጡ እስኻን ንስኽን ኣነን ኮይና። እታ ማሕበር እኮ እያ። ሃሌሉያ። ስለዚ ገና ቀደም ሳራ እታ መኻን ትበሃል ዝነበረት መኻን እናተባህለት ከላ ኣምላኽ ግን እንታይ ርእዩ ኣብ ሕቖኣ? ንኣኻን ንኣኽን ንኣይን ንማሕበሩ ርእዩ። ምስ ወዱ የሱስ ክርስቶስ ኮይና ኣብ መንግስቲ 1000 ዓመት እትነግስ ማሕበር ርእዩ ኣብ ሕቖ ሳራ። እሞ ሳራ መኻን ድያ? ኣይፋልን። እሞ ሳራ ርግምቲ ድያ? ኣይፋልን። ርግምቲ ከመይ ገይራ ነገስታት ምድሪ ክትወልድ ትኽእል? ኣቱም ሰባት፣ ነገስታት ምድሪ ክትወልድ ኣይትኽእልን እያ ርግምቲ። እግዚኣብሔር ዝባረኾም ሰባት እዮም ናይ ኣምላኽ ሰባት ካብ ሕቖኦም ክወፁ ዝኽእሉ። ስለዚ ንስኻትኩም ኣምላኽ ዝባረኸኩም ሰባት ስለ ዝኾንኩም፣ እዞም ሎሚ ወሊድኩሞም ዘለኹም ደቅኹም እንታይ ምዃኖም ሎሚ ኣይትፈልጥዎምን ኢኹም። ኣነ ይፈልጦም፣ ንስኻትኩም ኣይትፈልጥዎም። ከም ውሉድ ጥራሕ ንፈልጦም፣ ከም ቆልዑ ጥራሕ ንፈልጦም። ኣይፋልን፣ እግዚኣብሔር ግን ከም ነገስታት ይፈልጦም። ከም መራሕቲ ሃገር፣ ከም ኣመሓደርቲ ይፈልጦም። ከም ገዛእቲ፣ ከም ወነንቲ ይፈልጦም። ከም ነቢያት፣ ከም ሃዋርያት ይፈልጦም። ከም ጓሶት ይፈልጦም። ከም ዓበይቲ ናይ ኣምላኽ ሰባት ይፈልጦም እግዚኣብሔር። ስሙ ብሩኽ ይኹን። ተረግሙ ሰባት እምበኣር ነቢያት ኣይወልዱን እዮም። ተረግሙ ሰባት እምበኣር ሃዋርያት ኣይወልዱን እዮም። ተረግሙ ሰባት ነገስታት ኣይወልዱን እዮም። ሳራ እታ ተመረቐትን ተባረኸትን እያ ነገስታት ክትወልድ ተባሂላ። ኣብርሃም ተባረኸ እዩ ነገስታት ክወልድ ተባሂሉ። ስለዚ ናብ ተኳዓትኩምሉ ከውሕን ናብ ተፈንጫሕኩምሉ ከውሕን ናብታ ተኳዓትኩምላ ጉድጓድ ዔላን ኣብርሃምን ሳራን ጠምቱ። ሓደ በይኑ ከሎ ጸዊዐዮ፣ ኣብዚሐዮ፣ ባሪኸዮን ኣፍርየዮን እየ እዩ ዝብል ቃል እግዚኣብሔር። ስብሓት ንኣምላኽ ይኹን። ዝፈሪ እቲ እተባረኸ እዩ። ዝፈሪ እቲ እተጸውዐ እዩ። ዝበዝሕ እቲ ኣምላኽ ዝጸውዖ ህዝቢ እዩ። የሱስ ይመስገን። ንስኻ ብኣምላኽ ንኣምላኽ ክትከውን እተጸዋዕካ ህዝቢ ኢኻ። ንስኻ እትበዝሕ እትፈሪ ህዝቢ ኢኻ። ህዝቢ እግዚኣብሔር ብኣምላኽ እተጸውዐ፣ ንኣምላኽ ክኸውን እተጸውዐ፣ ዝፈርን ዝበዝሕን ዝኸይድን ዝወርስን ዝኸብርን ህዝቢ እዩ። ኣብ ህዝቢ እግዚኣብሔር፣ ኣብ ማሕበር የሱስ ክርስቶስ መርገም የለን። ካብ ዘለኣለም ክሳዕ ዘለኣለም ስብሓት ንዘለኣለም ዓለም ነቲ በይኑ ተሓሪዱ ብሞቱ ካብ ናይ ዘለኣለም ጥፍኣትን ሞትን እተበጀወና፣ ንኣቦኡ መንግስትን ካህናትን ክንኮኖ ዝገበረና ንጎይታናን መድሓኒናን የሱስ ክርስቶስ ክብሪ ይኹን። ኣሜን፣ ኣሜን፣ ኣሜን።